ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልኩ፣ ናብዚ ሰሙናዊ ዝኾነት መደብና፣ እዚኣ ጽብቕቲ መደብና ከመይ ሓዲርኩም ትብል ሎም መዓልቲ ከዓ ከምኡ መጺእና ኣለና ማለት እዩ። ኩላትኩም ኣብ ቲክቶክ ዘለኹም፣ ኣብ ፌስቡክ፣ ዩቲዩብ፣ ከምኡውን ቴሌቪዥን፣ ኬፍ ኣኽባርኩም፣ ከመይ ኣለኹም? ማሻኣላህ። ከመይ ሓሊፉ ዒድ? ደሓን ድዮም? ከመይ ነይሩ ዒድ ኣብ ኩላትኩም ማለት እዩ? እንሻላህ ሰላም በሉና። ሎማዓንቲ ንዛረበሉ፣ ምናልባት ሓሳብኩም ክትህቡና፣ ዲስካስ ንገብረሉ፣ እታ ተወሰነት ሰዓት ዘላትና ማለት እዩ። ብዛዕባ ናይ፣ እንሻላህ ሼር ግበርዎ፣ ብዙሕ ሰብ ንኽሰምዖ ሼር ግበርዎ ኣሕዋት፣ እንሻላህ። እንታይ እታ ናይ ሎማዓንቲ፣ መንእሰያት ናብ ኣውሮፓ ምስ ኣተዉ፣ ኣብ ዝኾነ ዓይነት ትምህርቲ ናይ ምስታፍ፣ ቀልጢፍካ ናይ ምስታፍ፣ ሓደ ከምዚታት ንዛረብ ነርና ስኒ፣ መብዛሕቶም ብፍላይ እዚ ሕጂ ዝመጽእ ዘሎ ሰብ ኣብ ስራሕ እዮም ዝመጹ፣ ሓይሎም ኣብ ስራሕ እዩ፣ ቀጥታ ኣብ ስራሕ እዮም ዝኣትዉ እምበር ኣብ ትምህርቲ ኣይኮነን ዝብል ነይሩ። እሞ ንሕጂ ሶ እንታይ እቲ ጸገም፣ ንምንታይ ከ ኣብ ስራሕ ቀልጢፉ ሰብ ዝኣቱ፣ ንምንታይ ዘይመሃር፣ ወላ እንዳሰርሐ ከ ክመሃረሉ ዝኽእል መንገዲ ኣሎ ዶ? ትምህርቲ ወላ ናይ ኢደ ጥበብ ትምህርቲ፣ ኮርሳት፣ ከምዚታት ዓይነት ማለት እዩ። ሕጂ ከምዚ ከይወሰደ እንከሎ ኣብቲ ዘለዎ ቦታ ማለት እዩ፣ ኣብ ስራሕ ይኣትው እሞ ካብቲ ስራሕ ከዓ መሊሱ ናብ ሓዳር ይኣቱ። ምናልባት እቲ ሓዳር ሽዑ እንዳበርትዖ ክኸይድ ይኽእል ማለት እዩ። ናይ ኣውሮፓ ኩነታት ከዓ ትፈልጦኹም፣ ናይ ምቅያራት ገለ ከምሳት ነገራት ስለ ዘሎ ሽዑ ከምዚ ብዙሕ ዕድል ዘይብሉ ይኸውን ማለት እዩ። ድሕሪ ትምህርቲ ኣተኪሩ ተማሂሩ፣ ሓደ ዓይነት ነገራት፣ ሙተኸስስ፣ ስፔሻላይዝ እንድሕር ገይሩ ብሓደ ነገር፣ ዓብዪ ነገር እዩ ንዕኡ ማለት እዩ። ምኽንያቱ ኣብ ዝኾነ ቦታ ክሰርሓሉ ዝኽእል፣ ዋላ ካብቲ ዓዲ ወፂኡ እውን ኣብ ካልእ ሃገር ከይዱ ክሰርሓሉ ዝኽእል እዩ። ስለዚ ስለምንታይ እዩ ቀልጢፉ ናብ ስራሕ ዝኸይድ ዘሎ ዝብል እዩ ማለት እዩ። እዚኣ እታ ናይ ሎማዓንቲ መደብና። ስለዚ እንሻኣላህ ኣብዚኣ ተሳትፎኹም ንጽበይ ማለት እዩ ብኢዝኒላህ። ብፍላይ ድማ ኣብ ኣውሮፓ ስለምንታይ እዩ ቀልጢፉ ናብ ተኣሽሙ ዝኣቱ፣ ናብ ስራሕ ዝኣቱ ንዝብል ማለት እዩ። እዚኣ እንሻኣላህ ኩላትኩም ሓባይብ ሓሳብኩም ክትህቡን፣ ብኸመይ። السلام عليكم. وعليكم السلام ورحمة الله وبركاته. ورحمة الله وبركاته. أهلا، أهلا، كيف الحال MB؟ كيف أخبارك؟ الحمد لله، وكيفك أنت؟ الله يسلمك. تمام والله، الحمد لله. طيب، إن شاء الله ካልኦት እውን እተዉ ነታ ሓሳብ ክትህቡና። እዛ ጉዳይ እዚኣ ብፍላይ ድማ እዚ ኣውሮፓ፣ ኣሜሪካ ዘሎ መንእሰይ ቀልጢፉ ናብ ትምህርቲ ስለምንታይ ደይሳተፍ ዘሎ? ንምንታይ እዩ ናብ ስራሕ ጥራሕ ዝኸይድ ዘሎ ማለት እዩ? ሃል የዋፅኦ ድዩ ከምኡ? ኣብ ስራሕ ሕጂ ኣትዩ ስኒ የዋፅኦ ድዩ ከምኡ ንነዊሕ ዘመን ኣብታ ዘለዎ ስራሕ ክጸንሕ እሞ ድሓር ትምህርቲ ዘይብሉ ጸኒሑ፣ ወላ ናብ ካልእ ሃገር ክኸይድ እንተኾይኑ ካብቲ ዓዲ ወፂኡ እውን፣ እንታይ ሒዙ፣ እንታይ ተመክሮ ሒዙ ኸይድ ኣሎ? እንታይ ትምህርቲ ሒዙ ኸይድ ኣሎ? ስለዚ ስኒ ንምንታይ እዩ እቲ ሰብ ኣብ ትምህርቲ ዘይሳተፍ ቀልጢፉ? እስኪ እዚኣ ፖይንት ኣቢልና ስኒ ንዛረበላ፣ እስኪ ዲስካስ ንግበረላ እንሻኣላህ። ኣብ ዘለኹም እተው፣ ኣይትሕፈሩ። ስለዚ ሓሳብኩም ሃቡና፣ ኣብሽሩ። እስኪ መን ኣሎ ሓሳብና ዝህብ? MB ኣቲኻ ኣለኻ፣ እንሻኣላህ ኣብዚ ክትበና ኢኻ። እስኪ ካልኦት ክትሳተፉ ቅድሚ ኢንቫይት ምግባረይ ማለት እዩ። ባዕልኻትኩም እስኪ ምጽእ ምጽእ በሉ። እዚኣ ባዕልኻትኩም ከማን መጺኹም ሲ፣ እዋ፣ እዚ ጉዳይ እዚ ከምዝን ከምዝን እዩ ክትብሉ ኣለኩም ማለት እዩ እንሻኣላህ። እስኪ ባዕልኹም እተው። ኣዕምርዎ እባ እዚ ገዛ። السلام عليكم. وعليكم السلام ورحمة الله وبركاته. أهلا سارة، كيف الحال؟ الله يسلمك. ከመይ ሓዲርኩም? ኣልሓምዱሊላህ፣ ጽቡቕ ሓዲርና ወላህ፣ ተማም። እንታይ ኣሎ እቲ ፕላን? ኣይሰማዕኩዎን፣ ሕጂ እየ ከፊተ እያ። ኣይዋ፣ ናይ ሎማዓንቲ እታ ኣርእስትና እንታይ እያ? መንእሰያት السلام عليكم ورحمة الله وبركاته. وعليكم السلام ورحمة الله وبركاته. رضوان، كيف الحال? ናይ ሎምዓንቲ እንታይ እያ ኣርእስትና? መንእሰይ ካብ ዓዲ ወፂኡ፣ ብፍላይ ኣብ ኣውሮፓ፣ ኣሜሪካ፣ ኣብዚታት ሃገራት ክኣትው እንከሎ ቀልጢፉ ናብ ስራሕ ይኸይድ፣ ናብ ትምህርቲ ገጹስ ኣይከይድን። ስለምንታይ እዩ? እዚ ዓይነት የዋፅኦ ዶ ንመጻእ ማለት እዩ? ገለገለ ኔጌቲቭ ነገራት ኣለዉ። ንኣብነት ሕጂ ኣብ ስራሕ ዝጸንሕ እሞ፣ ሓደ 5 ዓመት ሰሪሑ ሽዑ ይምርዓው፣ ድሓር ኣብቲ ናይ ስራሕ ጸገማት ይመጽእ፣ ይወፅእ ካብ ስራሕ፣ ወይ ከዓ ናብ ካልእ ዓዲ ከይድ የሉ እንድሕር ከይዱ እንታይ ሒዙ እዩ ዝኸይድ ማለት እዩ? ከይተምሃረ ከየበለ። ስለዚ ስኒ ናይ ግድን ክመሃር ዘለዎ ስለ ዝኾነ እዩ። ሕጂ እንታይ እቲ ጸገም ክመሃረሉ ዘይክእል? ወይ ከዓኒ ምናልባት እውን ምፅእ ኢሉ ይመሃር ህሉ። ነዚ ሓሳብ እዚ ክንሪኦ ማለት እዩ። እቲ ሰብ ሲ መፂኡ ይመሃር ድዩ ዘሎ ሕጂ? ተማሂሩ ድዩ ናብ ስራሕ ዝኣቱ ዘሎ? ወላ ቀጥታ ናብ ስራሕ እዩ ዝኣቱ ዘሎ? ስለዚ ኣየናይ ሓይሽ እንታይ ከ ክገብር ኣለዎ ንዝብል እዩ ማለት እዩ። ወላ እንዳሰርሐ እውን፣ ዝተፈላለየ ተመክሮታት፣ ክተኣሽሙ ክገብር ይኽእል እዩ። ክመሃር ይኽእል እዩ። ኮርሳት ክወስድ ይኽእል እዩ። ዝተፈላለዩ ዓይነት ኮርሳት ማለት እዩ። ሓደ ዓይነት ስራሕ ሲ፣ ምሻሎ ረስሚ ይወስድ ኣሎ። ሓደ ዓይነት ስራሕ ወሲዱ በቲ ዘሎ መካኒክ ድዩ ወላ ካርፔንተር ድዩ ዝኾነ ናይ ኢደ ጥበብ ዘለዎ ነገራት ኤሌክትሮኒክስ ድዩ ወላ ገለ ብዝኾነ ነገር፣ ሰርቲፊኬት በኣ ሒዙ ስኒ ኣብ ዝኾነ ዓዲ ከይዱ እውን ክሰርሓላ ዝኽእል እዩ ማለት እዩ። ስለዚ ስለምንታይ እዩ ኣብ ቀልጢፉ ተኣሽሙ ዝኣቱ ዘሎ ማለት እዩ ኣብ ስራሕ? ንምንታይ ኣብ ትምህርቲ ዘየተኩር? እዚኣ ዘላ ናይ ሎማዓንቲ ሳራ ኤምቢ ሪድዋን እስኪ ሓሳብ ሃቡና። እንታይ እቲ ጸገም ማለት እዩ? ኤምቢ መጀመርያ ኣትዩ ነይሩ እሞ እስኪ ብኤምቢ ክንጀምር። ኤምቢ ተረዲኣትካ ኣላ ምሽ? ተረዲኣኒ ኣለዎ እቲ እዎ፣ እንታይ ትህበላ ሓሳብ? السلام عليكم. وعليكم السلام ورحمة الله وبركاته. ሕጂ እቲ ኣገዳሲ ነጥቢ እንድዩ። ብፍላይ፣ ንሕና ኣብ ቀርኒ ኣፍሪቃ ዘለና ኤርትራውያን ከዓ እዚ ብዙሕ እዚ ዘጋጥመና እዩ። ኩሉ ናብዚ ናብ ስራሕ ገጹ ዝኸደሉ እዩ ጥራይ፣ ናብ ትምህርቲ ብዙሕ ስለ ዘይረኣየኒ እዩ። ኩላ ናብ ስራሕ ኢና ጥራይ ንጎይ። እቲ ቀንዲ ጠንቂ ዝኾነ ናይዚ፣ ኣነ ከም ርእይቶ ናተይ፣ እቲ ሰብ ነናቱ ባክግራውንድ ኣለዎ እንድዩ። ሕጂ ወላ እቲ ኤርትራዊ ወላ ሓፈሻዊ ናይ ሓባር ጸገም እንተለና፣ ግን ነናቱ ከዓ፣ ባክግራውንድ ነናቱ ጸገም ኣለዎ እዩ። ከዓ ሰብ ካብ በብናቱ እዩ ዝገጥሞ ነቲ ኣውሮጳ ምስ መጸ። እቲ ቀንዲ ጠንቂ ግን፣ ንሱ እንታይ እዩ? ናብ ኣውሮጳ ክመጽእ ከሎ እቲ ሰብ ብዕላማ ሒዝዎ ኣይኮነን ዝመጽእ። ንኣብነት፣ ንትምህርቲ ኢሉ ወይ ሓንቲ ዕላማ ሒዙ ይመጽእ እዩ። ሃፂሉ ጥራይ እንታይ፣ ጸገም ኣጋጢምዎ መሪርዎ ኣብቲ ዓዱ ስለ ዝስደድ ዕላማ ሒዙ ስለ ዘይመጽእ ሓደ ቀንዲ ጠንቂ ኮይኑ ይስምዓና ኣነ። ምኽንያቱ መብዛሕትኡ ንትምህርቲ ኢሉ ዝመጽእ ንትምህርቲ ስለ ዕላማ ገይሩ ስለ ዝመጽእ ክመሃር ይኽእል ማለት እዩ። ካልእ ከዓ ጎኒ ጎኒ ዝኸይድ ጸገማት ኣሎ። ንሱ ዋላ ኣብዚ መፂኡ እቲ ዕድላት ዋላ ይርከቦ እምበር ጎኒ ጎኒ ዝመፅእ ጸገማት ኣሎ። ናይቲ ኣብ ሕብረተሰብና ዘሎ፣ ብፍላይ ኣብ ኤርትራ ዘሎ፣ ንሱ ከዓ ካብቲ ቀንዲ ጸገማት ናይ ማሕበራዊ ጸገም ስለ ዘለና ንሕና ኤርትራውያን፣ እዚ ከዓ ሓደ ጠንቂ ክኾኖ ማለት እዩ። ናበይ እዩ ትምህርቲ ድዩ ክመሃር፣ ስራሕ ሰሪሑ ድዩ ንስድሮ ክሕግዝ፣ ቤተሰብ ህልዎ ከዓ ክሕግዞም ደሊ፣ ወይ ሓው ኣለዎ፣ ብዙሕ እቲ ጠንቅታት፣ ካብዚኦም ቀንዲ ግን ጠንቅታት እቲ ኣመፃፅኣና ንሕና ክንመፅእ እንከለና ንኣውሮፓ፣ ሃፅ ኢልና ስለ ዝመፀና፣ ብዕላማ ስለ ዘይመፀና እያ ጥራይ በቃ ኢድና እግርና ነዘምርሓና ኢና ኢልና መፂና ጥራይ። ከመይ ጌርና ካብቲ ዘለና ፀበባ ጥራይ ከመይ ጌርና ንወፅእ ኢና። ናበይ ንዓልብ ከማን እዛ ትፈልጥ እኳ መብዛሕትኡ ሰብ የለን፣ ኣይፈልጥ ኣይነበረን ማለት እዩ። ናበይ ክዓልብ ዝብል ጥራይ ከመይ ጌርና ካብ ዓዲ ወፅእ ንኣውሮፓ ገፀ ከይድ ዝብል ስለ ዝነበሮ፣ ሽዑ ምስ መፀ ኣውሮፓ ከዓ እቲ ባይታ ካልእ ይፀንሖ ማለት እዩ። ብኡ ከዓ ጎኒ ጎኒ ከዓ ናይ ስድራ ፀገም ከዓ ገዲፉ ስለ ዝመፅእ ከዓ ሕጂ ዓብዪ ታሽም ብድሆ ኮኖ። እዚ ሓደ ካብቲ ጠንቂ ኮይኑ ዝስምዓና ኣነ። እዚ ርእይቶይ ክብል ጀዛከላሁ ኸይረን፣ ባረከላሁ። ስለዚ ስኒ እታ ቀልጢፉ ናብ ስራሕ ይኣትዋ ኣሎ ትብል እሳ ሓቂ እያ ማለት እዩ። ሓደ ንዓ ክነፅድቓ ማለት እዩ። ሰብ ቀልጢፉን፣ ኦኬ። ስለዚ ብዝተፈላለዩ ምኽንያታት ኣሎ። ምናልባት እውን ተለቂሑ መፂኡ ይኸውን። ገሊኡ ሰብ ሕጂ ብገንዘብ ተለቂሑ፣ ሰብ ከፊልሉ፣ ገለ መለታት ሽዑ ቀጥታ ኣትዩ ነቲ ናቱ ዕዳ ንክኸፍል ኣብ ስራሕ እውን ይኣቱ ማለት እዩ። ሕጂ ስኒ ኣነ እንታይ፣ ምናልባት ከም ፅቡቕ እንዲ ኩሉ እቲ ትብሎ ዘላ ሓቂ እዩ። ንሕና ሕጂ ሓንቲ ዓይነት ኣይኮነትን እታ ፀገም። ዝተፈላለየ ጨናፍር ዘለዎ እዩ፣ ብዙሕ ፀገም ኣለዎ ከከም ሰቡ ማለት እዩ። ገሊኡ ሰብ ርኹብ ሰብ ኣሎ፣ ቀጥታ ናብ ትምህርቲ ክኣቱ ዘለዎ ማለት እዩ። እዞም ገለ ፀገማት ዘይብሎም ሰባት ወይ ሓላፍነት ብድሕሪት ዘይብሎም ናይ ቤተሰብ ወይ ከዓ ደሓን ዝኾነ፣ ንኣብነት ካልኦት ኣሕዋቱ ኣለዉ ኣብ ካልእ ቦታ ነቲ ቤተሰብ ከመሓድርዎ ዝኽእሉ፣ ንሱ ግዜ ወሲዱ ንክመሃር ከዓ ናይ ምግባር ማለት እዩ። ስለዚ ሕጂ ብዙሕ ዝተፈላለየ ዓይነት ስለ ዝኾነ እቲ ኩነታት ከም ሓደ ዓይነት ፀገም ጌርካ ስኒ ሓደ ዓይነት መፍትሒ ጥራሕ ክትረኽበሉ እውን ኣይትኽእልን ኢኻ። ገፊሕ ማለት እዩ እቲ ጉዳይ፣ ገፊሕን ሰፊሕን እዩ ማለት እዩ። ጠይብ፣ ሕጂ ወላ እውን ከምኡ እንዳገበረ ስኒ ክመሃረሉ ስለምንታይ ዘይክእል? ምናልባት እዚኣ ኻ ሕጂ ወላ እንዳሰርሐ እንከሎ ስኒ፣ ንምንታይ ብፀግዒ ክመሃር ዘይክእል? ኮርሳት ክወስድ ዘይክእል? ዝኾነ ወላ ሕጂ ንኣብነት ኣብ ገለ ፋብሪካ ኣትዩ ኣሎ። ሶ ነቲ ፋብሪካ ክሕግዞ ዝኽእል ኣብ ሓደ ሜሽነሪ ይሰርሕ ኣሎ። ስለዚ ነዚ ከማዕብሎ ዝኽእል ሰርቲፊኬታዊ ብዝኾነ መንገዲ ብደገ ኦንላይን፣ ወላ ብኦንላይን እውን ክመሃር ይኽእል ማለት እዩ። ወላ ናይቲ ትሰርሖ ዘሎ ሕጂ ኣብቲ ስራሕ ናቱ፣ ኣብቲ ኢንዳስትሪ ኣትይዎ ዘሎ፣ ኣብ ሸሪካ ኣትይዎ ዘሎ ከማዕብሎ ዝኽእል ማለት እዩ። ብሰርቲፊኬት ደረጃ እንድሕር መፅዩ፣ ካብቲ ዘለዎ ቦታስ ክውስኽ ይኽእል እዩ ማለት እዩ። ሕጂ ከምዚታት ሲ ይገብር ዶ? ወላ እውን ሙሉእ ብሙሉእ ኣብ ትምህርቲ ተደኣትዎ ማለት እዩ። እስከ እዚኣ ከዓ ምናልባት ምትንኻፍ የድልያ እሞኒ ካልኦት። ሪድዋን መፂኻ ነርካ ኣቐዲምካ። ሙንላይት፣ ሰላም ዓለይኩም ወራሕመቱላህ። እኳዕ ደሓን መጻኻ ሪድዋን። እንሻኣላህ ነዚኣ ከዓ ምናልባት ሓሳብ ተለካ። ባረከላሁ ፊኩም። ኣነ ከምዚ እስታይ እንዲ መጀመርታ ግዜ እዚ ድይብ ዘለኹ። እዚ BMB ማዕለሽ ርድዋን ሓቢቢ፣ ኣነ ሰላተይ ኣጋጣሚ ኣብ ስራሕ ስለ ዘለኹ እየ ሰላም ክብለኩም ኢለ። ከመይ ሓዲርኩም ኩላትኩም? ኣልሓምዱሊላህ ተማም፣ ኣላህ ይሰልመክ። ያ፣ ኣብሽር። ታሕቲ ኮይነ እንሻላህ ትከታተለኩም እያ። ሓራይ፣ ሓራይ፣ ኣብሽር። ደሓን ኣብኡ ኩን። ከምኡ ኢልካ ተኸታተለና። ሓራይ። እንሻላህ ደሓር ኣብ ዝጠዓመካ ኸዓ ትዛረብ እንሻላህ። ትፈደል ሪድዋን፣ ሓራይ። ቀጽል ኣበ። እወ፣ እዚ ሓውና MB ኩሉ ዳርጋ ሸፋፊንዎ እንዲ። ግን ኣነ ከምዚ ንእሽትለይ ሓውኹም፣ ክስታ ክትርእዩኒ እየ ስለኹም እየ ኣተን ኣብዚ ክመሃር ምኽሪ ገለ ክትህቡኒ ኢለ። እንሻላህ። ወኸኣኒ ኣነ ንባዕለይ ተማሂረ ሲ ኣብ ስራሕ ዓለም እየ ዘለኹ። ዳርጋ 100% እየ ዝሰርሕ። ሕጂ ብጣዕሚ ጽቡቕ እዚ ኣርእስቲ እዚ ብጣዕሚ ሓጋዚ እዩ። ማሻኣላህ። እቲ ምኽንያታት እኳ ነጊሩ ንMB ኢሉ እዩ ቁሩብ ተቓቒሱ ነይሩ። ናይ ስድራ ጸገም ክህሉ ይኽእል። ኣብ ሰብ፣ ኣሕዋት ኣብ ኤርትራ ሓገዝ ዝደልዩ ክህልዉ ይኽእሉ። ባክግራውንድ ናቱ ባዕሉ ስለ ዝፈልጦ ማሲ። ካልኣይ ድማኒ በዚ ኣብዚ ትቕመጠሉ ዘለኻ ጽልዋ ኣሎ። ጽልዋ እቲ ሰብ ሕጂ ከምዚ ገንዘብ ሒዙ ገለ ክኸይድ ገለ ክትሪኦ እንከለኻ ብዙሓት ሕጂ ይጽለዉ እዮም። ማለት እንታይ ገዲሽኒ ዝመሃር ነዊሕ፣ በዚኣ ሓጻር መንገዲ ኣትየ ገንዘብ ዘይሕዝ ገለ ኢሉ እዩ ዝሓስብ መብዛሕትኡ። ያ። ወሃኒ ኣነ ሕጂ ንኣብነት ስብሓንላህ ጠቒስካያ ኢኻ እቲኣ ስርሐይ፣ ዝሰርሓላ ቦታ ኣብኡ ኣለና ድዩ ከምዚ ትምዕብል ኢኻ፣ ሰርቲፊኬት ትሕዝ ኢኻ፣ ሌቨል ኣለዎ። ኣልሓምዱሊላህ እሱ እዩ ከዓኒ እቲ ዕላማይ ማለትሲ፣ ኣብ ሓንቲ ቦታስ ኮፍ ኣይትብልን ኢኻ። ሰርቲፊኬት ሒዝካ ሌቨል ኣብ ካልእ ዓዲ ወፂኻ ትሰርሓሉ ከምኡ ሞያ ሒዘ ስለ ዘለኹ ኣልሓምዱሊላህ ብዝያዳ ድማኒ 100% እንደ ዝሰርሕ ዘለኹ፣ ከቢድ እዩ። ከምዚ ብፀግዒ ክኾንካ ክትመሃረሉ ግዜ ስን ኣይትረክብን ኣብ ጠቕላላ። ንኣብነት ካብ ሶኒ ስጋዕ ጅምዓት ድሕን ሓደ ሰብ ዝሰርሕ ኮይኑ ስኒ 100% ንበሎ ቁሩብ ክብድ ይብሎ እንዲ፣ ግን ይህሉ ክእል እዩ። ዝኾነ ኣብቲኣ ግዜ እቲኣ ትርፊ ግዜኻ ስኒ ክህሉ ይኽእል እዩ ትመሃረሉ ካልእ ነገራት። ኢንሻላህ እዚ እውን ሓሳብ ኣለኒ እንዲ። ኣነ ካብ ዝያዳ ኣብዚ ክመሃር ኢለ ኣትየ ዘለኹ ካባኹም። ዋ። መውፅእ የለ። እንታይ? ኢንሻላህ ኸይር። እወ፣ ቆልዓ ኸይር። ሽክረን ለይኩም። ጠይብ ሪድዋን፣ ማዕለሽ፣ ያኒ፣ ሕጂ እንታይ ኢና ምሰካ ኣብዚኣ ናይ ሎም መዓልቲ እዚኣ ፕሮግራም እዚኣ ከመይ ሓዲርኩም እያ ትብል ንእሽተይ ፕሮግራም እያ። ዳርጋ ፍርቂ ሰዓት ወይ 45 ደቂቃ እያ። እዚ ሕጂ ከምዚ ዓይነት ነገራት ብምምፃእ እዚ መንእሰይ ናቱ ናይ መርዓ ጉዳይ እንታይ ፀገማት ኣለዎ፣ ነዚታት ንምፍታሕ ከምዚ ዲስካስ ንገብረሉ ነገር እዩ። ናይ ኩላትና ሸር ንብለሉ ማለት እዩ። ኣብ ሓሳባት ሕጂ ምናልባት ከምቲ ተመክሮ ሕጂ ዝበልካዮ ምፅእ ኢልካ ስራሕ፣ ምፅእ ኢልካ ኣብ ስራሕ ኣቲኻ፣ ወላ ኣብ ስራሕ ኣቲኻ እንከለኻስ ክትመሃረሉ ትኽእል ነገራት የለን ድዩ? ዕድላት የለን ድዩ ማለት እየ? ነዚ ዘይጥቀምሉ ሕጂ ወላ ሙሉእ ብሙሉእ ተማሂሮም ንትምህርቲ ሂቦም ግዜኦም፣ ምናልባት እቲ ግዜ ናይ ገንዘብ እዩ ገለ ኢሎም ናብ ገንዘብ ስለ ዝኸዱ፣ ግን ወላ እንዳሰርሑ ከለዉ ክመሃሩሉ ዝኽእሉ መንገዲ ምሽ ኣሎ። ብዛዕባ እዚ እንታይ ትብል? ብጣዕሚ ፅቡቅ እዩ እዚ ከምዚ ምሕሳብ ሓደ ሰብ ብጣዕሚ ፅቡቅ። ምክንያቱ ምናልባት ከምዚ ንኣብነት ዝተፈላለየ ስኪል ክህልወካ ስኒ ብጣዕሚ ፅቡቅ ጠቃሚ እዩ። ኣብ ፊውቸር ስኒ ሰብካ ትሕግዝ፣ ነብስኻ ትሕግዝ፣ ኣብ ዝኸድካዮ ቦታ ትጥቀመሉ ስኪል ስኒ ምሓዝ ሕማቅ ኣይኮነን፣ ነውሪ ኣይኮነን። ረቢ ሓግዘና እዩ ዝብል ኣብ ከምኡ ደኣኒ ኢንሻላህ። እዋ፣ ንምትብባዕ ንዓኣቶም እዩ ነቲ መንእሰይ። ንምትብባዕ ንዓና እንዲ እሱ እያ። ድሓር ከ ኣብ ምንታይ ይጠቅም መስለካ እዚ? መብዛሕትኡ ግዜ ሕጂ መሰለን እቲ ዓዲ ስኒ እንታይ ይመፅእ ኣይትፈልጥን ኢኻ ምሽ? ናይ መፃኢ ገለ ሕጂ ሓደ ሓደ ነገራት መፂኡ ኣብ ስራሕ ኖ እሱ እንድሕር ደኣ ምውፃእ ገለ እንድሕር ኣሎ ኮይኑ ኣብ ስራሕ ሲ ናብ ካልእ ዓዲ እውን ክትከይድ ትኽእል ኢኻ ማለት እዩ። ናብ ዓረብ ሃገራት እውን ስራሕ ብዙሕ ክህልው ይኽእል ማለት እዩ። እንድሕር ደኣ ሰርቲፊኬት ኣለካ፣ ተማሂርካ፣ ሓደ ነገር ተመክሮ ሒዝካ እንድሕር ትኸይድ ኣለኻ፣ መጥሉብ ክትከውን ትኽእል ኢኻ። ንስኻ ኣድላይነት ክህልወካ ክእል ኣብ ካልእ ዓዲ። ወላ ከይድካ እውን ኣብኡ ትሽገርን ኢኻ ማለት እዩ። ሕጂ ነዚ እቲ ታርጌት እውን ነዊሕ ዝኾነ ታርጌት ዘለዎ እዩ ማለት እዩ። ኣኪድ ኣኪድ፣ ፅቡቅ ኣለኻ። እሱ እንዲዳ እቲ ዝዓበየ ዕላማ ስኒ ኣብ ዝኸድካዮ ቦታ ስኒ ዝኾነ ነገር ፍትሕ ሲ ትገብረሉ ነብስኻ ንስድራኻ በቲ ስራሕ እቲ በቲ ሞያ ስኻ ዝተማሃርካዮ በቲ ስኻ ፍልጠት ዘለካ ስኪል ዝሓዝካዮ ስኒ ንኽቐለልካ እንዲ እቲ ዕላማ ብጣዕሚ ፅቡቅ እያ። እሱ ከዓኒ እቲ ክንገብሮ ዘለና ሓፂሩ ኣብዚ ትምህርቲ ዘለዎ ዓዲ ድሕር ንቕመጥ ኮይና ስኒ በቲያ ዝትከኣለናስ ኣብ ናይ ፍሪ ታይም ኣብ ናይ 50% ድዩ ገለ ድዩስ ትምህርቲ ዝኾነ ነገር ስኪል ንምምሃር ነውሪ ይኮነን። ብጣዕሚ ፅቡቅ ሓሳብ እዚኣ። ዕድላት ግን ኣሎ ሓቀይ? ዕድላት ኣሎ ኣብ ኣውሮፓ? ዕድላት ኣሎ ምህላው ኣሎ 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 ምህላው። ስኻ ባዕልኻ ትገብረሉ እቲ ዕድላት ስኒ ስኻ ባዕልኻ ትፈትሓሉ ማለት ሲ ንኣብነት ኣብ ሽወደን እንድሕር ቅመጥ ኮይነ ስኒ ስኻ ክትመርፅ ትኽእል ኢኻ ክንደይ ፐርሰንት ትሰርሕ ኣብቲ ስራሕ እቲ ስኻ ዘለኻ ብፀግዒ ድሕን ክትመሃር ደሊኻ ማለት እዩ። ከምዚ ዕድል ስለ ዘለ ክትጥቀመሉ ፅቡቅ እዩ። ንዓም። ድሕን ክእለት ኣሎ ማለት እዩ። ያ ግን ምህላው ኣሎ። ብፀግዒ ክኾንካ ንክትመሃር ዝያዳ ንክትምዕብል ማለት እዩ ኣብ ካሊእ ነገራት ትሳተፍ። እዋ ግን ሕጂ ከም ተኣሽሙ ስኒ ከም ኩላሳ ማለት ንሕና ሕጂ ሓደ ነገር እንዲና ንብል ዘለና እታ ሰብሲ ምፅእ ኢሉ ሕጂ ኣብ ስራሕ እዩ ዝኣቱ ዝበዝሕ ሰብ ሓቀይ? እዚኣስ ሓቂ እያ ማለት እዩ። ያ ያ ሓቂ እያ። ምክንያቱ ስድራይ ፈተውቲ ስድራና ስለ ዝኾንና ኣሕዋትና ስለ ንርኢ ኣብ ዓዲ ዘለዉ ኣብ ገለ ዘለዉ ስኒ ክሕግዝ ስድራ ይብል ገሊኡ ገሊኡ ድማ ገንዘብ ጥራሕ ይርኢ ክኸውን ማስ መብዛሕትኡ ግን ብኸይር ኢኻ ትቕበሎ ዶ? ፈተውቲ ኣሕዋትና ስለ ዝኾነ ክሕግዝ ስለ ንብል እዩ ናብቲ ስራሕ ዳይሬክትሊ ንጥምት ማለት እዩ ናብቲ ገንዘብ ንኣቱ መብዛሕትና ማለት እዩ። እዚ ከዓ ነውሪ ይኮነ እንዲ ግን ከዓኒ ከም ዝበልካዮ ንመፃኢ ዝሕግዘካ ስለ ክትሓስብ ስለ ዘለካ እቲ ትምህርቲ ምምሃር ኣገዳሲ ኣገዳሲ እዩ ማለት እዩ። ወከዓኒ መብዛሕትኡ ከዓኒ ካብ ዓዲ ዝመፅእ፣ ካብ ኤርትራ፣ ካብ ካልእ ቦታታት ዝመፅእ ቁሩብ እቲ ቋንቋ ንምምሃር ኣብ ካልእ ዓዲ ድሕር ትኣቱ ኮንካ ነቲ ቋንቋ ጥራሕ ንክትመሃሮ ስኒ ቅድሚ እቲ ሞያ እቲ ትምህርቲ ንስኻ ትሓስቦ እቲ ቋንቋ ጥራሕ ሲ የድክመካ እዩ። መብዛሕትኦም ኣነ ዝፈልጦም ኣብዚ ብቋንቋ ነዊሕ ይወስደሎም ነቲ ቋንቋ ጥራሕ ንክመሃርዎ። ብድሕሪኡ ከዓኒ ነቲ ሞያ ነቲ ትምህርቲ ክኣትውዎ ከዓኒ ኣብኡ ከዓ ዓመታት ከድልዮም ንሱ ስጋዕ ዝውድእዎ። ሕጂ እዚ እውን ኣሎ ከም ቁሩብ ሽግራት ኣብ መንገዲ ማለት እዩ ዘጋጥሞም። ኢሎኾም እዮም እዚኣ ናይ ኖርማል ናይ ቅልል ዝበለት ስራሕ ናይ ከምዚኣ ድዩ ናይ ሬስቶራንት ናይ ከምዚ ቡቲክ ሾፕ ገለ ዝኣትዉ መብዛሕትኦም ነታ ገንዘብ ሓፃር መንገዲ ኢሎም ዝኣትዉ ማለት እዩ። እወ። ባረከላሁ ፊክ፣ ባረከላሁ ፊክ ሪድዋን። ማሻኣላህ፣ ያኒ ጽቡቕ። ጀዛኩሙላሁ ኸይር። ካብቲ ተመኩሮኻስ ብዙሕ ወሲድና ማለት እዩ። ሕጂ እንታይ እዩ ነቲ መንእሰይ ዘሎ ምትብባዕን ንዕኡ ተመሊሱ ኮርሳት ክወስድ ከም ዘለዎ፣ ተመሊሱ ክመሃር ከም ዘለዎ፣ ወላ በቲ ዘለዎ ዓቕሚ ማለት እዩ፣ ወይ በቲ ዘለዎ ግዜ ስኒ፣ ፍዕለን ግዜ ባዕላኻ ጾሚቕካ ተምጽኦ። ኣብ ከምዚ ከምዚ ኢልካ ካብቲ ዘለካ ነገራት ኣውፂኻ ኢኻ ነቲ ክጠቕመካ ዝኽእል እቲ ግዜ ባዕልኻ ትፈጥሮ ማለት እዩ። ሶ ኣብዚ ስኒ ክጉብዝ ከም ዘለዎ፣ ማለት ክዓቢ ከም ዘለዎ ኢና ክንዛረብ። ወላ እውን ገለ ሕጂ እንታይ ኣለዎ ምሰካ ሪድዋን? ገለ ሕጂ ሰላም ዓለይኩም ኣኺ። ወዓለይኩም ሰላም ወረሕመቱላህ። ወዓለይኩም ሰላም ወረሕመቱላህ። ሕጂ ገለ ربي يحفظكم أخي، أخي أنا من سوريا، أحتاج المساعدة. طيب، طيب، إن شاء الله ساعدوها، ساعدوها. مين تسويها؟ إن شاء الله. طيب، ሕጂ شكرا እንታይ يا ኣሎ؟ أخي، الله يدخلكم الجنة يا رب. الله يسلمك، آمين، بارك الله فيك. ሕጂ እንታይ ኣሎ መስለካ? ከምዚ ሕጂ ወላ ኣብ ናይ ስደተኛታት ቦታ፣ ሕጂ ኣብ ናይ ገለገለ ናይ ስደተኛታት ቦታ ሕጂ ከምዚ በዓል፣ ኣይ ቲንክ ከምዚ ጅቡቲ ወይ ካልእ ዘለዉ፣ ናይ ምሻለካ ናይ ኢድ ዝኾነ ንዑ ነቶም ስደተኛታት ከቋቑሞም ዝኽእል ወይ ክሰርሕሉ ዝኽእሉ ነገራት እንታይ ሽሙ ህብዎም እዮም፣ ኮርሳት ኣለዎም። ወይ ከዓ እዚ ናይ ቴክኒክ ነገራት ህብዎም እዮም፣ ከምዚ ፖሊቴክኒክ ዓይነት ወይ ከዓ ናይ ኢደ ጥበባት ዝኾነ መካኒክ ድዩ ዋላ ገለ ድዩ ኤሌክትሮኒክ ድዩ ከምሳት እውን ኣሎ። ኣብኡ እውን ወሲድካ ክትመፅእ ከለኻ እውን ፅቡቅ ማለት እዩ። ሶ ከምዚ ዓይነት ዕድላት መንእሰይ ክሕልፍ ከም ዘይብሉ ንምግላፅ እዩ ብሓፈሽኡ። እንሻኣላህ ማለት እዩ። እስኪ ካልኦት እንድሕር ኣለኩም ሓሳብ ኣብዛ ጉዳይ ማለት እዩ። ባረከላሁ ፊኩም። ኤምቢ ትውስኸሉ ነገር ኣሎ ምስታ ሪድዋን ዝብላ ዘሎ? እወ፣ ዝውስኸሉ እንታይ እዩ? እቲ ቀሊል ኣይኮነን። ኣነ ክሪኦ እንከለኹ ኣነ 10 ዓመት ሕጂ ተመክሮ ኣለና ኣብ ስዊድን ብፍላይ። ካብ ሃገር ናብ ሃገር ክፈላለ ይኽእል እንዲ እቲ ዘጋጥመካ ዘለካ ባይታ። እቲ ዝዓበየ ሕጂ ኣነ ብፍላይ ከም ሙስሊም ከለኹ፣ ከም ሙስሊም እየ ምክንያቱ። ሰላም ዓለይኩም። እዋ፣ ወዓለይኩም ሰላም። ሓንሳብ ማርያም። ኣነ ከም ሙስሊም ክሪኦ እንከለኹ፣ ወዓለይኩም ሰላም ወረሕመቱላሂ ወበረካቱ። وأنا مسلمة يا أخوي. بارك الله فيكم. أخي. طيب، بالله نحن في شو اسمه؟ ميوت سووا، بعدين كل واحد يتكلم معه. طيب، تفضل. ኤምቢ ቀጽል። ከም ሙስሊም ክሪኦ ከለኹ፣ ኣብ ኣውሮጳ ቀሊል ህይወት ኣይኮነን ዘሎ። ስለዚ ሕጂ እንታይ እቲ ዘሎ ባይታ ናይ ዘሎ፣ እቲ ንባዕሉ እቲ ሕብረተሰብ፣ እቲ ካልቸር፣ ብዙሕ ነገር እንዲ ሕጂ ሰብ መጀመርታ ሓደ ወዲ ሰብ ክስደድ ከሎ ናብ ሓደ ዓዲ ዕላማ እዩ ሒዙ ዝስደድ። እውን ስራሕ ክኸውን ይኽእል፣ እውን ትምህርቲ ክኸውን ይኽእል፣ እውን ክነብር ይኸውን። ንሕና ሕጂ ኣብዚ እቲ ናትና ፀገም እንታይ እዩ? ክነብር መዋእልና ኢልና ይመፀና ንሕና። ምክንያቱ ሓፂርና ኢና መፂና፣ ከመይ ጌርና ጥራይ እቲ ንዕቀብ ኢና መፂና። እንተ 5 ዓመት፣ እንተ 10 ዓመት፣ ወላ እቲ 5 ዓመት ድዩ 10 ዓመት ኣብዚ ዓዲ ክነብራ ከቢድ እዩ ንዓና ማለት እዩ። ስለዚ ካብዚ ዝተበገሰ ሓደ እቲ ዓብዪ ፀገም እዩ ንባዕሉ ይፀልወካ እዩ ማለት እዩ። ሕጂስ ኣይናይ ኢኻ ትምህርቲ ዲኻ ትመርፅ፣ ስራሕ ዲኻ ትመርፅ፣ ታሽሚ ዝኾነካ ሕጂ። እሱ ተወሳኺ ከዓ ናይ ስድራ ፀገማት ኣሎ። ሕጂ ኣነ ምናልባት ፀገም እንተዘይብለይ ብዙሓት ኣለዉ፣ ግን ፀገም أخي، ሓዳር هاي ዘለዎም التحتانية كل ما أدخل بتخرب علي. طيب ቀጽል ሓቢብና። ናይ ሓዳር ፀገም ዘለዎ፣ ሓዳር ዘለዎ ኣለዉ፣ ቆለውዕ ዘለዎ ፅበይዎ። ብፍላይ ንሕና ናይ ኤርትራውያን ማሕበራዊ ኩነታትና ክንሪኦ ከለና ምስ ካልእ ሕብረተሰብ ማለት እዩ፣ ምስ ካልእ ስደተኛታት ከማና ኣብ ኣውሮጳ ዝተፈለየ እዩ ማለት እዩ። ናትና ቁሩብ ትሕት ዝበለ ማሕበራዊ ህይወት እዩ ዘለና፣ ንሕና ቁጠባዊ ዓቕምታት እዩ ዘለና። ስለዚ ስድራና ካብዛና ፅበይዎ፣ ብፍላይ ቆለውዕ እንተልዎ ስድሩ ፅበዮ ብዙሕ ነገር እዩ ዘሎ። ካብ ቆለውዑ ኣትሒዝካ ካብ ኣዲኡ ኣቡኡ ኣሕዋቱ ከዓ ክህልዎ ይኽእሉ እዮም፣ ክወፁ ዝደልዩ ዝወፀ ክኸውን ይኽእል እዩ። ብዙሕ እቲ ተኣሽሙ ጭንቀት ዘለዎ ሕብረተሰብ ኢና ንሕና። ምክንያቱ እቲ ስደት ከይኣኽለና እቲ ዘለናዮ ቦታ ንባዕሉ ዓቢ ግጥምያ እዩ፣ ዓቢ ተኣሽሙ እዩ ማለት እዩ። ረፅሚ ኢና ዘለና ምስ ካልእ ሕብረተሰብ። ሕጂ ኣብዚ ፀገም ምኾነካ ክትመርፅ፣ ሰሪሐ ዶ ሓዳር ገብር ዝደሊ ኣሎ ከዓ። ሕጂ ንኣብነት ዕድመ ወሳናይ ንባዕሉ ትሕቲ ዕድመ ዝመፀን ልዕሊ ዕድመ ዝመፀን በበይኑ እዩ። ልዕሊ ዕድመ ዝመፀ ሕጂ ናብ ሓዳር፣ ስለዚ ክሰርሕ ኣለዎ፣ ክሰርሕ እየ ጥራይ ዝብል። ምክንያቱ እቲ ከም ዝበሎ ሓውና ሕጂ ትምህርቲ ተማሂርካ እንታይ ዝበሃል፣ ብፍላይ ትሑት ትምህርቲ እንተ ነይርካ፣ ሕብረተሰብና ከዓ ንፈልጦ መብዛሕትኡ ትሑት ትምህርቲ እዩ ዘለዎ፣ ትሕቲ ከይተማሃረ ዝወፀ እዩ። ማለት ኣሳሲ ይበሃል። ከይተማሃረ ዝወፀ ብብዙሕ ኣሎ ማለት ትሑት ትምህርቲ እዩ ዘለዎ እንተወሓደ እስከ ንበሎ። ስለዚ ሕጂ ምፅእ ምስ በለ እንታይ ክርኢ፣ ተማሂረ ገለመለ ሞያ ክገብር ክብል ነዊሕ ጉዕዞ ኮይኑ እዩ ዝስምዖ። ስለዚ እንታይ እዩ ስድራ ስለ ዘለዎ ገሊ ስለ ቆለውዕ ገለመለ ይፅበዩኒ ኣለዉ ገለመለ የጨናንቆ እኮ እዮም ስድራ ከዓ ዘይሓገዝከና ክብሉ እዮም። ተማሂረ ገለመለ ክሕግዘኩም እየ ዝክብሉ ኩሉ ይቅበሎን እዩ፣ ኩሉ ኣይርዳእካን እዩ። እሱ ጥራይ ዘይኮነ ሓደ ሊብያ ከይዱ ዝፀንሓካ ሓውካ እውን ሓብትኻ ኸላስ ኣበይ ክትመሃር? ካብቲ ካልእ እቲ ባይታ ዋላ ይሃሉ እምበር እቲ ጎናዊ ፀገም ዝመፅእ ናይ ብፍላይ ከም ኤርትራዊ ብፍላይ ጎናዊ ፀገም ዝመፅእ ካብ ብዙሕ ኣለዎ ንስኻ ክትሓልፎ ዘይትኽእል፣ ሰጊርካ ክትከይድ ዘይትኽእል ማለት እዩ። እንዳተሰራሕካ ክትምሃር ትኽእል ትኸውን። እዚ ግን እንታይ እዩ ዝበሃል፣ ንኣብነት ተኣምር ዝሰርሕ ማለት ሰብ እዩ። እንዳሰርሐ ብፍላይ 100 ካብ 100 እቲኣ 100 እና 100 ንስኻ ናፅነት ኣለካ ክትምሃር እንተወሓደ ዲስታንስ። ግን እዚ ማለት ተኣምር ኢኻ ትሰርሕ ዘለኻ እንዳሰራሕካ። ብፍላይ ኣውሮፓ ናይ ስራሕ ናይ ኣውሮፓ ፈላለዩ ምስ ናይ ኣፍሪቃ። እንታይ እቲ ዌዘር ድዩ ወይን ከቢድ እዩ ማለት እያ። ናይ ክሪኦ ከለኹ ኣነ 100 ካብ 100 ዝሰርሕ እቲ ዕድለይ ኮይኑ ሞያ ወሲደ ነዚ ዘይክረኽቦ ዘይከኣሉ ኣለዎ ብዙሕ ፀገማት። ምክንያቱ ፀገመይ ፀገሙን በበይኑ እዩ። ስለዚስ እንታይ እዩ ናትና ፍልይ ዝበለ እያ ዝብል ኣነ ማለት ናይ ኤርትራውያን ክሪኦ ከለኹ ፍልይ ዝበለ ፀገም ማሕበራዊ ህይወት ይኹን ቁጠባዊ ህይወት ስለ ዘለና እዚ ሓደ ካብቲ ብድሆታት እየ ዝብሎ ኣነ። ጀዛኩም ላሁ ኸይር። ጠይብ ኤምቢ፣ ሕጂ እቲ ኣብ ውሽጢ ናትና ዘሎ ሕብረተሰብ እቲ ሽግር ዝውዳእ እኮ ኣይኮነ ዝገርመካ። ዋላ ንስኻ ንበይንኻ ከምኡ ጌርካስ ክትፈትሖ ትኽእል ነገር እውን ኣይኮነን። ግን ሕጂ ኣብዚ ሓደ እንታይ ኢሉና ነይሩ ዓብዱልሓፊዝ፣ ኣነ በኹሪ ገዛ እየ፣ ናይ ገዛና ፀገም ክሽፍን ክብል ቀጥታ ናብ ስራሕ ዓለም እየ ኣትየ ይብል ኣብ ዓዲ እንግሊዝ። ሕጂ ጠይብ ሓደ ሰብ ኣብ ስራሕ ኣትዩ ነታ ቤተሰብ ድሕር ዝሕግዛ ኣሎ ኮይኑ እቶም ካልኦት ከ እንታይ ክገብሩ ኣለዎም ማለት እዩ? ክመሃሩ ኣይግብኦምን? ሕጂ ምናልባት ኣብዚታት እውን ፕሮግራማት ፀገም ክህልወና ክእል። ሓደ ሰብሲ ነታ ቤተሰብ እንተ ደኣ ድሕያ ከይድላ ኣነ በቃ ኣነ ሰሪሐ ነዞም ኣሕዋተይ ኣብ ትምህርቲ ኣቶኒ ክኣትዋ ኣይክእልን እየ፣ ምክንያቱ ኣሕዋተይ ኣለዉ ከም ዘለዉ ቤተሰብ ኣለኒ፣ ንኣነ እየ ዘመሓድሮም ኣነ እየ ዝሕግዞም ኢሉ እንድሕር ደኣ ኣብ ከምዚ ኣትዩ ኣትሊስት እቶም ካልኦት ሕጂ ክመሃሩ ግባእ ማለት እዩ። ንሳቶም ድሓር ተመሊሶም ክሕግዝዎ ዝኽእሉ እዩ ማለት እዩ። ተረዲእካኒ? ሕጂ ግን ኩላትካ ሓደ ዓይነት እንድሕር ኮንካ በብወገንካ ካብ ኩላትካ እውን ሓደ ከይተምሃረ ዝኸደ ዝጸንሕ የለን ማለት እዩ። እቲ ጸገምሲ ስቲል ኩሉ ግዜ ኣብ ሽግር ኣብ ጸገም ኢና ንነብር ማለት እዩ። እሽ ረኣይክ ከምዚታት ዓይነት እውን ይርከብ እዩ ማለት እየ። ሶ ዓንተር ዘማን እንታይ ኣለካ ኣብዚ? ኣስመራ كيف الحال؟ السلام عليكم. السلام عليكم ورحمة الله وبركاته. عنتر زمان، السلام عليكم. وعليكم السلام ورحمة الله. تفضل. هي الفكرة فكرة الاستثمار والوعي. السلام ورحمة الله. وعليكم السلام ورحمة الله. هي الفكرة فكرة يعني شوف الثقافة نحن ብዓረብ ክዛረብ ሓሲበ ነይረ፣ ግን ብትግርኛ ክፍትን እየ፣ ሕራይ? እወ። ብሓውል። እቲ ዔብ ኣባና እዩ ዘሎ እምበረ ኣብ ካልእ ኣይኮነን ዘሎ። ኣበይ እዩ ዘሎ? ኣብቲ ሰቃፋ ንሕና ዝዓበናሉ። እስትስማር ኣው ልዓመል ልጀማዒ ዝበሃል ንሕና ኣይንፈልጠሉን ኢና። ከሰቃፋ ንሕና ማለት እዩ። ሕጂ እቲ ሕጂ ሓውና ክዛረቦ ዝጸንሐ ከማን ቁሩብ ነገር ኣነ بختلف معه في أشياء وأتفق معه في أشياء ኣሎ እንዶ ዝፈላለዩ። ኣብዚ ዓለም ዘለና ሕጂ ሲ እንዳሰራሕካ ክትማር ኣይትኽእልን ኢኻ። ሕጂ ኣብ ገዛኻ ኮፍ ኢልካ በታ ላፕቶፕካ ጌርካ ግዜ 3 ሰዓት ኬድካስ علم على البعد ዝበሃል ኣሎ ክትመሃር ትኽእል ኢኻ። እንዳ ድልየት ኣለካ። እቲ ድልየት እዩ ወሳኒ ካብ ኩሉ። ግን ኣነ أتفق معك፣ ኣዳም ሰብ ምንታይ መሳኻ ተፈቅ ይضحي፣ ሓደ ሲ ይስዋእ። ላኪን እሱ ተሰዊኡ፣ እቲ መስዋእቲ ናቱ ዜሮ ክኸውን ከሎ ይደጉየካ። እሱ ነብሱ ገዲፍዋ። ንኣሕዋቱ ንገለታት ከምህር ኢሉ እሱ ኣብነት ኮይኑ ሲ፣ እቶም ካልኦት ዘለዉ ባዶ ክወፅኦ ከሎ፣ እቲ ተድሕያ ናቱ ባዶ ክወፅኦ ከሎ እሱ ይደጉየኒ። እንታይ ክንገብር ኣለና ሕጂ? እዚ ክህሉ ኣለዎ። ኣብዚ ከምዚ እዚ እቲ ሰቃፋዊ ድቢልና ዘሎ። ኣነ أضحي، ኦኬ፣ أضحي لمين؟ ንነፍሲ ጥራሕ ኣይኮንኩን። أضحي عشان أولادي يطلعوا أو إخواني يطلعوا። ከምኡ ክኸውን ኣለዎ እቲ ሰቃፋ ናና። التضحية اللي فيها، التضحية المثمرة فيها فايدة. تضحية بدون إثمار، لكن እንታይ ገይረ ማለት እዩ? ወላ ተሰራሕኩ ዓመታት፣ ወላ ተቐለብክዎ፣ ما في فايدة. عشان كده እንታይ ንበል ኩሉ ግዜ? ከውን፣ ኣነ ከም ዓንተር ነፍሰይ፣ كون نفسك እየ ዝብሎ ንወዲ ሰብ። ንኣሕዋተይ ንገለታት ክትብል እንድሕር ኮይንካ፣ ኣነ ምሽ ኣናንያ። እስኻ እንድሕር ከዊንካ ነፍስኻ፣ ነፍስኻ ተኽኢልካያ፣ ጽባሕ ክትሕግዝ ስለ ትኽእል፣ ነፍስኻ ግበራ መጀመርታ ድብል ዓይነት ሰብ እየ ኣነ። ብነፍስኻ ተሓገዝ፣ ክትሕግዞም ኮይንካ ጽባሕ፣ ግን ነፍስኻ ኣይትረሳዕ እያ መጀመርታ ድብል እየ ኣነ። እስኻ ተነጂሕካ፣ ግን ክነጅሖ ኢልካ እንድሕር ጸቢሕካ፣ እቲ መሽሩዕ ኣብ ኢድካ ስለ ዘየለ፣ ممكن يفشل، ممكن ما يفشل። እቲ መሽሩዕ ኣብ ኢድካ ስለ ዘሎ ግን፣ انجح انت أولا، نجاحك انت أولا هينجح الأسرة. هذا رأيي باختصار. ናም፣ ናም። ስለዚ ድሕር ሓደ ነታ ቤተሰብ ዝናብያ ዝስውኣላ ኣሎ ኮይኑ፣ ማለት ከይተምሃረ ኣነ ክሰርሕ ኢሉ፣ ኣትሊስት እቲ ካልእ ሲ ክመሃር ግብኦ ማለት እዩ። እዚ ሕጂ ብጣዕሚ ሓደ ካብቲ ጸገማት እዩ። እሳቶም እቶም ብድሕሪኻ ዘለዉ ትናብዮም ዘለኻ፣ እሶም ኣብ ጽቡቕ እንድሕር ዘይበጽሑ፣ እቲ ንስኻ ትገብሮ ዘለኻ ብጣዕሚ ከቢድ እዩ ማለት እዩ። ትኸስር ኢኻ ዘለኻ ማለት እዩ። እዚ ኩሉ ጌርካ ስኒ እሳቶም ከይተምሃሩ ሓደ ከየውጻኻ ማለት እዩ። ሶ እዚ ብፕሮግራም ክስርሓሉ ዝግባእ እዩ። እቲ ዝሕግዝ ሰብሲ ነዞም ሰባት እዚኦም ናይ ግድን ተማሂሮም ሓደ ነገር ክገብሩ ከም ዘለዉ ክሳብ መጨረሻ ከብለሎም ኣለዎ። እቲ ተድሕያ ናቱ ሲ ክሳብ መጨረሽኡ ክኸይድ ኣለዎ። ድሓር ብስትራቴጂ ክኸይድ ኣለዎ። ስቕ ኢሉ ጥራሕ ንቐለብን ንኸብድን ጥራሕ ደይኮነ ስኒ ተማሂሮም ኣብ ዝበለጸ ደረጃ ክበጽሑ ከማን ክመኽሮም ምግባእ ማለት እዩ። ምኽንያቱ ተመሊሶም እሶም እዮም ክሕግዝዎ ዝኽእሉ። ወላ ንሳቶም እውን ካብቲ ቦታ ተንቀሳቒሶም ናብ ካልእ ዓዲ ተኸይዶም ኣብ ሓደ ጽቡቕ ነገር ክሰርሑ ይኽእሉ እዮም። ብጽቡቕ ንዑ እውን ክሕግዙ፣ ነቲ ቤተሰብ እውን ተመሊሶም ክሕግዙ ይኽእሉ እዮም። እቲ ንዑ ነዊሕ ግዜ ዘመን ዝወሰደሉ፣ ንሳቶም ኣብ ውሽጢ ቁሩብ ግዜ ክወስድዎ ይኽእሉ እዮም። ሓደ ሰብ ምጽእ ኢሉ ዝሰርሕ፣ ኣብ ስራሕ ኣትዩ ዘለዎ ደሞዝን ሓደ ተማሂሩ ዘለዎ ደሞዝን ክፈላለ እዩ። ሓደ ክኸውን ኣይክእልን እዩ። ስለዚ عشان كده مشروع استثماري، نقول عليه مشروع استثماري. لازم يعتبروه إنه هذا مشروع استثماري، والمشروع الاستثماري له خطط وفيه فوائد وفيه مضرار وفيه كل شيء. ተማሂርካ المشروع مشروع استثماري. ንሕና ደቅና ከነዕቢ ከለና እዚ ኩሉ ገንዘብ 12 ክፍሊ ከነዕምሎ ከለና እዚ ኩሉ ገቢርና፣ እስትስማር ናቱ እንታይ እዩ? ጃምዓ ወዲኡ ጽባሕ ኣምሂሩ ነዛ ንስድራ ቤት እዚ ኩሉ ገንዘብ ደውፃናሉ ክትክኦ ማለት እዩ፣ ንስድርኡን ንኣሕዋቱን ከውፅኣሉ። هذا هو المشروع الاستثماري يا ኣዳምሶን። ናም፣ ናም። እወ፣ ናይ ብሓቂ ጽቡቕ ኣለኻ። ኣስመራ እንታይ ትብል? 99። السلام عليكم يا أخوان. وعليكم السلام ورحمة الله. ከመይ ደሓን ዲኹም? ኣዳምሶን ሓወይ። الحمد لله. ብዙሕ ጌርና ካብ ዘይንራኸብ። ወላ እዛ ከፊትኩማ ዘለኹም ቶፒክ ዓባይ ቶፒክ እንድያ። ናይ ብሓቂ ኣነ ተሰሚዓትኒ። ስለምንታይ? ብዙሕ ነገር ርእየ ኣብ ኢታሊ ስለ ዝነበርኩ፣ ጉዮም ደኣትዉ ነይሮም ኩሎም ኣሕዋትና። ከምዚ ትፈልጦ ብመርከብ ብሲቺልያ ብላምፔዱዛ ገይሮም ናብ ኖርድ መፁ ነይሮም፣ ኣብቲ ኣነ ዝዓበኹሉ ቦታ ማለት እዩ። ሕጂ ብዙሕ ነገራት ርእየ፣ ሰሪሐሉ እየ ኣብቲ ናተይ ንእሽተይ። እንታይ ክብለኩም ደልየ፣ ቀዳማይ ነገር ስደት እቶም ጎረቤትና እዮም ጀሚሮሞ ብብዙሕ ማለት እየ። ንሕና እቲ ሙስሊም ኣይተሰደደን ኣብ መጀመርታ ማለት እየ። ስደት ኣይፈልጦን እዩ ነይሩ። ካብ ኣስመራ ካብ ኤርትራ ክወፅእ ከሎ ደሓር እንታይ ርኤ ኣነ፣ እቲ ካብቲ ሙስሊሚን እቲ ሙስሊም ደይኮነን፣ እቶም ናህና መሳኪኖ ወላሂ ወላ ሓንቲ ይፈልጡን እዮም ነይሮም። ስለምንታይ እንድሒልካኒ፣ ቀዳማይ ነገር ኣብቲ ኣነ ነበርክዎ ኣብ ኢታሊ እተን ቀዳሞት መርከብ ዳኣተዋ ኣብቲ ዞና ናይ ሓበሻ ምስ መፁ፣ ኣብቲ ናህና ዞና ሬስቶራንታታት ዘለዎ ገለ መንታት ገለ እንታይ ተረኺቡ፣ ዋላ ደይፋለጡ ከለዉ እዞም ሙስሊም ደይኮኑ ተመኻኺሮም ንስራሕ ክኸዱ ነይሮም። ተፀዋዊዖም ዋላ ምሶም ኮፍ ኢሎም ከለዉ እቶም ሙስሊም ፀዊዖም ኣብ ደገ እንቶም ሙስሊም ደይኮኑ ይነግርዎም ነይሮም። ንዑ ስራሕ ኣላ በዚኣ እንዳተባሃለ 200 300 ሰብ ዝኾኑ ሲ ካብቲ ዞናስ ጠፊኦም እቶም ሙስሊም ደይኮኑ። ገሪሙና ንሕና ኣበይ ደኣ ከይዶም ገለ። እቲ ሙስሊም ጥራይ ኣብኡ ተሪፉ። ፌልዮም ፌልዮም ዝፅውዕዎም ነይሮም። እዚ ባዕለይ ዝረኣኽዎ ብዓይነይ፣ ኣነ ቴስቲሞኒ ኣነ ተረዲካ ባህላይ። ሕጂ እንታይ ተረኺቡ? ቀዳም ክኸውን ከሎ ደሓር እቲኦም ሰሪሖም መፁ፣ ክዳውንቶም ቀይሮም ገለ መንታት፣ እቲ ሙስሊም ካብኡ ኮፍ ኢሉ እትሪኦ ኣይቀየረን ክዳውንቱ፣ ምግቢ ይብሉን። ኣነ በቲ ድካለን ወስዶም ነይረ ኣብ ገዛይ ድዩ ንሊላህ ማለት እዩ። ጅምዓት ክኸውን ከሎ ከዓኒ ንኩሎም መስጊድ ሒዘዮም ንኸይድ፣ ብባስ ገይረ፣ ብትሬን ገይረ ኣብቲ መዛጊድ ዘለዎ ጅምዓት ጅምዓት ምሳይ ውዕሉ ማለት እዩ። ዳርጋ 20 30 ዝኾኑ ሰብ እዮም። ኣልሓምዱሊላህ ይዝክሩን እዮም ስጋብ ሕጂ ፋሕፋሕ ኢሎም ኣለዉ ኣሜሪካ፣ ስዊድን ገለ። ኣልሓምዱሊላህ ንሊላህ ኢለ ዝገበርክዎ እዩ እዚ። ሕጂ እንታይ ተረኺቡ? ሓደ መዓልቲ ሓንቲ ፋብሪካ ሓደ ሙስሊም ረኺቡ ሰራሕተኛ ደሊና ምስ በልዎም ንኩሎም ሒዝዎም ከይዱ እቶም ኣሕዋትና ማለት እዩ። ድሓር እንታይ ተረኺቡ? ቀዳም ክኸውን ከሎ እቶም ናህና ከዓ ስራሕ ስለ ዝጀመሩ ቀያይሮም ከዓ መፅኦም። እቲኦም ሰንቢዶም ኣበይ ደኣ ከይዶም ገለ መልታት። ሕጂ ብዙሕ ክስታይ ነይሩ፣ ዕንሱሪ ኣሎ ናይ ብሓቂ። ካብኣቶም ተዛረቡ ኣለዉ፣ ካብቶም ጥዑያት ሙስሊም ደይኮኑ ኣለዉ። ፀዊዑ እኳ ከምዚ ኢሉኒ ስራሕ ኣላ ኢሉኒ ብሎም እቶም ሙስሊም ዕሩክቶም ማለት እዮም። ፀዊዑስ ከምዚ ኢሉኒ ስራሕ ኣላ በዚኣ። ነቲ እስላማይ ግን ኣይፅውዕዎን እዮም። እዚ ናይ ብሓቂ ዓው ኢለ ክዛረበሉ ድኽኢል የብለካ። ዓጢልያን ከዓ ትፈልጥዎ ኢኹም። ቡዮ ሓሊፉ ኩሉ ህዝቢ። ዋላ ኣብቲ ናይ ሶሻል ላይፍ ከማን፣ እቲ ሙስሊም ደይኮነ ኣብቲ ቤተክርስትያናት ትኸይድ፣ ናይ ጥልያን ድዩ ናይ ኤርትራውያን ኣሎ፣ እቲ እስላማይ ክኸይድ ኣይክእልን እዩ። ተረዲእኩም? ሕጂ ኣብቲ ናይ ሙስሊም ደይኮኑ ክኸዱ ከለዉ ኤርትራውያን ኣብኡ ገዛውቲ ይህብዎም፣ ኣብኡ ምስኦም የሕድርዎም፣ እንቶም ሙስሊም ደይኮኑ ማለት እዩ። እቲ እስላማይ ሕጂ ኣብ ጃርዲን እዩ ዝሓድር ነይሩ፣ ኣብ ጋርደን ይሓድር ነይሩ ምስኪኑ። ናይ ብሓቂ ሕማቕ ኢና ርኢና። ገዛና ንወስዶም ነርና ባዕልና፣ ብናና ሓላፍነት ማለት እዩ። ድሓር ኣነ ትርጉም ነይረ፣ ጢልያን ትግርኛን። ናይ ብሓቂ እቲ ሙስሊም መስኪን እዩ ወላሂ። ሕጂ ብዙሓት ዋላ መስተ ኣትዮም ነይሮም ሽዑ። ስለምንታይ፣ ዓቕሊ ጽበት ኣሎ። ሕጂ እዚታስ ኣደምሰን ሓወይ ክንዛረበሉ ዘለና እዩ። ዋላ ሓንሳብ ኣብ ሰሙን ድዩ ሓንሳብ ኣብ ወርሒ ሲ ክንዛረበሉ ኣለና። ስለምንታይ እቲ ሙስሊም ሓውና ቁሩብ ድዒፍ እዩ። በርኪ ገዛ ወፂኡ ይፈልጥን እዩ። ሕጂ ሲ ከምዚ ዝበልኩሞ ኣብ ስራሕን ኣብ ትምህርቲ ናይ ጥበብን ክኣቱ ከም ዘለዎ ኣነ ስጋብ ሕጂ ሰርሓሉ እየ ዘለኹ። ኣብዚ ይእክቦም እየ። ክተሓጋገዙ ከም ዘለዎም፣ ክፀዋውዑ ከም ዘለዎም፣ ስራሕ እንድሕሎ፣ ትምህርቲ እንድሕሎ ኢንፎርሜሽን ይህብ እየ ኣነ። ከምኡ ግበሩ ኢለዮም፣ ከምኡ ገብሩ ኣለዉ። ኢንፎርሜሽን ክትሓላልፍ ኣለዎ። ሕጂ ዓቢ ቶፒክ ስለ ዝኾነ ሲ ንሕና ከማን እቶም ዓበይቲ ኣሕዋቶም ክንሕግዞምን ሞራል ክንህቦምን ክንክእል ኣለና። በይኖም ክንገድፎም የብልና። ስለምንታይ ኣካልና እዮም። ፅባሕ ንጎሲ ንሃና ህዝቢ ንሃና ኣካል ስለ ዝኾኑ እዚኣ ቶፒክ ኣምፂኻያ ዘለኻ ኣደም ስርሓወይ ናይ ብሓቂ ኣድላይትን ናፂትን እያ። ጀዛከላ። ድሓር ክቐፅል። ሽኩራን። ኣላህ ይሰልመክ። ባረከላሁ ፊክ። ሕጂ ኣብዚ ንሕና ንዛረቦ ዘለና እንሻ ኣላህ፣ ዝኾነ ሰብ ከስተፊደሉ ክእል እዩ። ዋላ ክርስትያን ሕጂ ሰምዓና እንድሕር ኣሎ ማለት ኣትዩ እንታይ ክገብር ኣለዎ፣ እንታይ ክመሃር ኣለዎ፣ ያኒ የስተፊድ በቲ ወይ ከዓ ይጥቀም ማለት እዩ በቲ ንዛረቦ ዘለና። ግን እዚ ሸርሕታት እዚ ኩሉ ግዜ ኣሎ እንድዩ፣ ኣብ ሕብረተሰባት ኣሎ። ብናይ ቀባኢል ደረጃ ይመጽእ እዩ፣ ብናይ ሃይማኖት ደረጃ መጽእ እዩ፣ ብዛዕባ ናይ ካልእ መጽእ እዩ። እቲ ነቲ ካልእ ከምዚ ምሽ ኣሎ፣ ዕንሱርያ ዝበሃል ዕንሱርያ፣ ቀቢላዊ ድርቅነት ዝበሃል፣ ሃይማኖታዊ ድርቅነት ዝበሃል ኣሎ። እዚታት፣ ትረኽቦ ኢኻ፣ እዚ ኣሎ። ሕጂ ብዛዕባኡ ሞር ኣይኮና ንዛረብ፣ ግን እዚ ንዛረበሉ ዘለና ሕጂ ኣትሊስት እቲ ወላ ኣትዩ ዘሎ ኣብ ኣውሮፓ ሕጂ ኣቲኻ ስኒ ንምንታይ ቀጥታ ናብ ስራሕ ትሳተፍ ኣለኻ? እንታይ ገንዘብ ንምርካብ እዩ፣ ኖ? ሓቂ ገንዘብ እዩ። ሕጂ ንምንታይ ናብ ፍልጠት ዘይከይድ፣ ናብ ትምህርቲ ዘይከይድ? እንድሕር ክእለት ኣለዎ ኮይኑ፣ ሕጂ ንሱ ቤተሰቡ ዘመሓድረሉ ሰባት እንድሕር ኣለዉ፣ ሕጂ እቲ ሰሪሐስ ከምዚ ተደይገበርኩ ኢሉ ሕጂ ኣገዳስነት ዘይብሉ እንድሕር ኮይኑ፣ ትምህርቱ ወዲኡ፣ እንተኣሽሙ ክገብር ይበልፅ ማለት እዩ። ኦፍ ኮርስ እዚ ኩሉ ሓደ ኣይኮነን። እታ ፀገም እንታይ እያ? እዚ ዓይነት ዲዛይን ንሓደ ሰብ፣ ከም ሓደ ሰብ ጌርካ ኣይኮንካ ትዛረበሉ። ከምቲ ዓንቱ ኣሕዋት ዝበልዎ ብዙሕ ዝተፈላለየ ነገር እዩ። ሰብ ተለቂሑ ክመፅእ ይኽእል እዩ። ፀገማት ዘለዎ ቤተሰብ ኣሎ። ሕጂ ተማሂሩ እውን፣ ወላ እቲ ግዜ እውን ንዕኡ ሓሊፍዎ እዩ፣ እቲ ናይ ትምህርቲ ግዜ። ከይተምሃረ ወፂኡ፣ ከምዚ ሰነዊ ከይወድእ ወፂኡ፣ ሃይ ስኩል ከይወድእ ወፂኡ፣ ኣቋሪፁ፣ ዋላ እቲ ናይ ትምህርቲ ዝበሃል ድሌት እውን ኣብ ነብሱ ስኒ ተቐቲሉ እዩ፣ ሞይቱ እዩ። ከምዚ ዓይነት እውን ኣሎ፣ ዲሞራላይዝ ኮይኑ እዩ። ስለዚ ሕጂ ግን ንሕና ሕጂ እንታይ ኢና ንብል ዘለና? ኦኬ፣ እዚ ነገር ኮይኑ ኣሎ። እስኻ እምበኣር እንድሕር ትሰርሕ ኣለኻ ኮንካ፣ ሓደ ሰብ እንድሕር ደኣ ዝሰርሕ ኣሎ ኮይኑ፣ ወላ እንዳሰራሕካ ነታ ቤተሰብ ኣብላ፣ ግን እቶም ካልኦት ኣሕዋትካ ግን ከማኻ ፅባሕ ንጎ ክኾኑ ኣለዎም። ንሶም ግን ንምንታይ ደይቅየሩ? ንሶም ሕጂ ምሁራት ኮይኖም ንክወፁ እስኻ ሓገዝ ክትገብር ኣለካ። ብከምዚ ደረጃ ክትሰርሓሎም ኣለካ ንዕኦም። ምሽ ስቕ ኢሎም ጥራሕ በሊዖም ሰትዮም ስቕ ዝብሉ ደይኮኑ ስኒ፣ ኣብቲ ዘለዉ ቦታ ተማሂሮም፣ ብሓደ ነገር ክውድኡ፣ ዲግሪ ክሰቕሉ፣ ማስትሬት ክገብሩ፣ ዶክትሬት ክገብሩ፣ ከምዚታት፣ ኣብቲ ሃይ ሌቨል ተኣሽሙ ስኒ ክኾኑ ክትፀዓር ኣለዎ ማለት እዩ። ዋይ ኖት? ስለምንታይ? ኦኬ፣ ማዳም ስኻ ድሕያ ኸይድካ ኣለኻ። እዚ ብሓደ ወገን። ካልኣይ ወገን እንታይ ኢና ንብል ዘለና? ዋላ ኣብቲ ኣውሮፓ ኮይኑ ሕጂ ሰብ እንዳሰርሐ እንከሎ፣ ብኸመይ እቲ ስራሕ ናቱ ከማዕብሎ ክእል? ብሰርቲፊኬታዊ መንገዲ ከመይ ገይሩ ብዕልሚ ዘለዎ፣ ትምህርቲ ዘለዎ ስራሕ ክገብሮ፣ ክቕይሮ? ተመክሮ ኣለዎ። ጉልበታዊ እንድሕር ኮንካ፣ ናይ ጉልበት ጥራሕ እንዳሰራሕካ ትነብር ተኾንካ፣ ፅባሕ ንጎ ሜሽን መፂኡ ነቲ ጉልበት ናትካ ዋጋ ዘይብሉ ክገብሮ ክእል እዩ። እንታይ ትገብር ሽዑ? ስለዚ ከም ሰቓፋ ናትኩም ኣዲስ ኣበባ ከም ክሓተካ ኣነ፣ ከም ሰቓፋ ናትኩም ናይ ሓበሻ ብሸክል ዓም ኣብ ኤርትራ ድዓበኹም ትምህርቲ ሲ 12 እንድሕር ወዲእኻስ ትምህርቲ ወዲእኻ ዲኻ ኢኹም ትብልዎ ምሽ? ከም ሰቓፋ ትምህርቲ ወዲእኻ በሃል ን12 ክፍሊ ከምኡ ድዩ እቲ ሰቓፋ ድዓበይካሉ ወላ ከምኡ ዝሰማዕናሉ? ከምኣ እያ ነይራ ኣብ ዓድና። ኣነ ትምህርቲ ሲ ኣብ 12 ክፍሊ እንድሕር ወዲእኻ ኣብ ዓድናስ ዝወዳእካ ኮይኑ ዝሰምዖም ነይሩ። ከምኣ እታ ሰቓፋ ድዓበዩ ኢላ። እዎ፣ እቲ ዕድላት እንታይ ግዲ መስለካ? ኣወል እንድሕር ርኢኻዮ፣ ኣብቲ እቲ ኤርትራዊ ተማሂሩስ ሓደ ነገር ንኸይከውን ብብዙሕ ተሰሪሑሉ እዩ። ቅድሚ ወላ ኣብ ግዜ ደርጊ ትሒዝካ ማለት እዩ። ካብ ግዜ ደርጊ ሃይለ ስላሴ ግደምታት እቲ ሕብረተሰብ ንኸይመሃር ብዙሕ ነገር ተገይሩ እዩ ኣብ ውሽጢ። እንደገና ኣብቲ ትምህርቲ ሚኒስተር እውን እንታይ ይግበር ኣይትፈልጥን ኢኻ። ተረዲእካኒ? ወላ ኣብ ቤት ትምህርትታት ይኹን ኣብ ገለ እውን እንታይ ይግበር ኣይትፈልጥን ኢኻ። እዚ ብዙሕ ነገራት ኣሎ ማለት እዩ። ኣስራር ክህልዎ ክእል እዩ። ነቲ ሶ ግን ሕጂ ሳ ዕድል ነገር ኣለካ። ንሕና ሕጂ እቲ ሰቓፋ ትብሎ ዘለኻ ምናልባት ኣብ ኤርትራ ንሓደ ሰብ እንድሕር ተማሂሩ ሃዳ ማዕሩፍ፣ ያኒ ሓደ ሰብ ዲግሪ ሰቒሉ ገለ በሃል፣ ካላስ እዚ ኣብ ስራሕ ዓለም ቀልጢፉ ዝሳተፈሉ ገለ ነገር እዩ፣ በቲ ስርሑ ማለት እዩ። ነገር ግን 12 ወዲእካ ክትበሃል ከለኻ ግን 12 ሓንቲ ገብረልካ ኣይክእልን እዩ። ተረዲእካኒ? እዚ ስኒ ስለ ዘየለ እዩ። ሕጂ 12 ወዲእካ ዩኒቨርሲቲ ክትኣቱ ዘኽእለካ ነጥቢ እንድሕር ዘይረኸብካ ናበይ ኢኻ ክትከይድ? ሕጂ ተመሊስካ ንምንታይ ናብ ኢደ ጥበብ ዘይትኣቱ? ሓደ እዚ ኣሎ። ግን ሕጂ እቲ ንዛረበሉ ዘለና ኣብቲ ውሽጢ ሃገር ዘሎ ደይኮነ ስኒ እቲ ብደገ ዘሎ ኢና ሕጂ ንዛረብ ዘለና። ሕጂ ኣብ ደገ ኾንካ ትገብሮ ነገር ኢና። እንዳሰራሕካ ከለኻ ስኒ ኮርሳት ውሰድ። እቲ ዓዲ ኩሉ ግዜ ከምኡ ኢሉ ይነብርን እዩ። እንታይ ፀገማት መፅእ ኣይፍለጥን እዩ። ሶ ኢደ ጥበብ ክህልወካ ኣለዎ፣ ትምህርቲ ክህልወካ ፅቡቅ እዩ። በቲ ዘለካ ስኒ ሰርቲፊኬት ውሰደሉ። በዚ በቃ እስኻ ሙተመክን ኢኻ በዚ ጉዳይ። ካብቲ ዓዲ እውን ገሊኦም ሰባት ኣለዉ፣ ሕጂ ተማሂሮም ገለ ቢሎም ኣብ በዓል ስዑድያ ይኸዱ ኣለዉ፣ ካብ በዓል ኣሜሪካ ብዙሓት ኣለዉ ዝኸዱ። ተረዲእካኒ? ኣነ ናይ ሓደ ሰብ ክነግረኩም፣ ኣብ መጀመርያ ናብ ስዑድያ ምስ መፀ ርእይዋ እታ ስዑድያ። እቲ ስራሕ ዘሎ ናይ ጉልበት እዩ። ናይ ጉልበት ስራሕ ኩሉ ግዜ ናይ ጉልበት ስራሕ ድሕሪ 30 ዓመት መፂኻ ኣብኣ ኢኻ ትፀንሖ። ሕጂ ኢሉ እንታይ ከምዚ ገይረ ክነብር ጠዋል ኢሉ ሽዑ እቲ ግዜ እቲ ደሓን ነይሩ። ብዝኾነ መንገዲ ገይሩ ንኣሜሪካ ኸይዱ። ኣብ ኣሜሪካ ተማሂሩ፣ ዝኾነ ብሓደ ነገር ተኸሪጁ፣ ግራጅዌት ገይሩ ገለ መለታት ፅቡቅ ስራሕ ረኺቡ ማለት እዩ። ሕጂ እንዳሰርሐ እንከሎ እታ ካምፓኒ ናቶም ናብ ምንታይ፣ ናብ ሓንቲ ካምፓኒ እምበሪ ኣፕላይ ዝገብሩ ሰባት ብዛዕባ እዝን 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 ስራሕ ኣብ ስዑድያ ክፉት ኣለና እሞኒ ኢሎም ነቶም ኣሜሪካን ኣብኡ እንተኣሽሙ ወፅዩ። ሕጂ እሱ ቀዳማይ ኣነ ክኸይድ ኢሉ። ስለዚ እታ ካምፓኒ ወሲዳቶ ማለት እዩ። ሽፉ ሕጂ በቲ ዝነበሮ ቀደም እዩ ዝብለካ። ኣብ ስዑድያ ምስ ከደ ቀደም ብክንደይ ይሰርሕ ነይሩ መሰኩም? ብ4,000 ገለ እዩ ነይሩ ኣብቲ ግዜ እቲ፣ 3,000፣ 4,000 ናይ ስዑድያ ማለት እዩ። ከምኡ ኢሉ ምነበረ ነይሩ። በስ እንዳጎደለ እዩ ከማን ዝኸይድ በቲ ቀደም ዝነበሮ። ግን እዚ ዳርጋ 10 ዓመት ወፂኡ እንደገና ተመሊሱ ናብ ስዑድያ ክሰርሕ ምስ መፀ ስኒ ክንደይ ይወስድ ሕጂ ደሞዙ? 45,000 ከባቢ ይወስድ። በቲ ትምህርቱ፣ በቲ ተኣሽሙ። ካልኣይ ጅንስያ ስለ ዘለዎ ናይ ኣሜሪካ ቀዳምነት ኣብ ኣሜሪካ ጅንስያ ዘለዎም ፈርስት ሌቨል እዮም ዘለዉ። ድሓር እዩ ስዑድያ ከማን ዝገርመካ። ቀዳማይ ኣሜሪካ፣ ድሓር ስዑዲ እዩ። ኣብ ስዑድያ ሳልሳይ ከማን ፈረንሳዊ ኣሎ። ፈረንሳ ዘሎ? ስዑድያ ፈረንሳዊ ኣሎ። ኦኬ፣ እዋ፣ ስለዚ ሳልሳይ ራብዓይ ይመፅእ ስዑዳዊ። እዛ ትብላ ዘለኻ፣ እዚ ኩሉ ሙስተሽፋ ዓስከሪ መሪኦሞ ዘለዉ ኤርትራውያን ሕጂ ነርስ ኮይኖም መፂኦም ዘለዉ፣ ካልእ ካብ ካናዳ ዜግነት ሒዞም ዘለዉ ኣብ ዝነበሩ እዮም፣ ፈሊጦሞ እቲ ሲስተም። ኣይዋ፣ ፈሊጦሞ። ብ5,000 ዝሰርሑ ነበሩ፣ ሕጂ ብ50,000 ይሰርሑ ኣለዉ። ሹፍ፣ ሳድቅ እንተ። ሃዛ ኣማ እሱ እየ ዝብለካ ሕጂ እቲ ፈርቅ። ኣይ፣ እንታይ ሕጂ ፍልልይ ኣምፅኡ ዘሎ? እቲ ትምህርቲ እዩ፣ ተረዲእካ? ወልኹጣ፣ እዋ። ኣልኹጣ፣ እዚ ኢና ንብለካ ነበርና፣ እስትስማር፣ እዚ እቲ ኹጣ እኳ፣ ኹጣ ገይሩ። ኣይዋ። ስለዚ ሕጂ ነዚኣ ስኒ ክንሰርሓላ ይግባእ። ኣብ ዘለኹሞ መንእሰያት፣ ያኒ ኣብዚ ዘለና ጥራሕ ኣይኮናን። ሕጂ ዘመድኩም ኣለዉ፣ ኣሕዋትኩም ኣለዉ፣ ኣብ ዝተፈላለየ ቦታ ማለት እዩ። ንገርዎም፣ ከምዚ ዓይነት ተኣሽሙ ጌርኩም ሲ ሕዋር ክትገብሩሉ ንገርዎም። ኣሕዋትካ ኣለዉ፣ ንኣሽቱ ኣለዉ፣ ንምንታይ ንዓስኻ ከምዚ ግበር? ኣነ ሓደ ኣሎ ዝፈልጦ፣ ናብ ስዑድያ ቅድ ምስ መፀ፣ እቶም ኣሕዋቱ ኢሎሞ፣ "እስኻ ኣብዚ መፂኻ ሕጂ ከማና ንሕና ክንደይ ዓመታት ኣብ ሰሪሕና እንታይ ኮይንና ኣለና?" ኢሎሞ። "ንዓ እስኻ ኣብዚኣ መፂኻ ኣለኻ፣ ኪድ" ኢሎም ናብ ሓንቲ ዓዲ ሰይዶሞ፣ ኣብኣ ናይ ሕክምና ተማሂሩ እንደገና ተመሊሱ። ተረዲእካ? ተማሂሩ ሕክምና ተመሊሱ ካብኣቶም ንላዕሊ ደሞዝ ዝወስድ። ኣብ ሓደ ቦታ ዝሰርሕ ኣሎ። እታ ቦታ ባዕላ ናይ ገዛ ኸራይ ባዕላ ትኸፍለሉ ገለ። ምኽንያቱ እቲ ሌቨል ናቱ ሃይ እዩ። ግን እንድሕር ደኣ እስኻ ታሕቲ ኾንካ ኩሉ ግዜ መን ዝኸፍለልካ ዝርእየካ የለን። ደማን ከማን ዝገብሩልካ የለን። ናይ ስራሕካ ደማን ባዕልኻ ኩሉ እንዳኸፈልካ እንዳበልካ ትነብር። ሕጂ ዝኾነ ዓይነት ስርዓት ክቕየር ከሎ እስኻ ጠዋሊ ኣብ ሕማቕ ደረጃ ትወድቕ ማለት እዩ። ሶ ነዚ ኢና ንብል ዘለና። ሕጂ እዚ ዓይነት ኣካይዳ ኣብ ኣውሮፓ ኣሎ፣ ኣብ ኣሜሪካ እውን ክህሉ ይኽእል። ሕጂ ኩሉ ግዜ ነቶም ኣሕዋትካ እንታይ ክኾኑ ከም ዘለዎም እስኻ ኢኻ ዲዛይን ትገብሮም ማለት እዩ። ከምዚ ኢልናስ ክንማኸረሉ ኣለና ንብል። እቲ ግዜ ኤንወይ ይኸደኒ ስለ ዘሎ ኣብዚ ኣሕዋትና ኣለዉ። ኣልሓምዱሊላህ፣ እንድሕር ክትህቦ ኮንኩም እንሻኣላህ፣ ዋን ቁሩብ ክህበኩም እሞኒ። ሰላም ዓለይኩም። ኣደም ሰንሓዊ፣ ኣብዛ ወዓለይኩም ክምላላ ሰላም። ደልየ ነይረ። ጽቡቕ እንዲኹም ዘለኹም ኩልኹም። ኣብዚ ናይ ናህና ሕብረተሰብ እቲ ሙስሊም ኣብ ቁሩብ ኣብ ቢዝነስ ገለስ ኣይደፍርን እዩ ዘሎ። ሕጂ ቢዝነስ ኢምፖርታንት እዩ። ስለምንታይ ክትጥቀመሉ ትኽእል ኢኻ። ወደ ሓረይ ርዝቂ ናይ ረቢ ስለ ዝኾነ ሲ ኣብኡ ተደፋእና ኣለኻ ማን ሓጅ ከም ዋላ ሽርካ ጌርካ ከምዚ በዓል ባንግላዴሽ በዓል ፓኪስታን ዝገብርኦ ሕጂ ሓሙሽተ ዕሩኽ ኮይኖም ኣዋፂኦም 3,000 ድያ 4,000 ኣዋፂኦም ሓንቲ ማርኬቲንግ ከፊቶም ይሰርሑላ። ሓደ ሰብ ኮፍ ብላው እንዳተቀያየሩ ንዓመታ ክልተ ኮና፣ ድሕሪ 2 ዓመት ሰለስተ ኮና፣ ኣብዚታት ክንኣቱ ክንክእል ኣለና። ጠይብ፣ ኣብ ሪስክ እዩ። ኣስመራ፣ እዚኣ ሓንቲ ፕሮግራም ንበይና እንድያ። ሎም መዓልቲ ናይታ ትምህርቲ ጥራሕ ዘላ። እዚኣ ግን ኦኬ፣ ናይ ትምህርቲ ቢዝነስ ከዓ፣ ወዲእካ ኢኻ። እዛ ናይ ቢዝነስ ትብላ ዘለኻ ከም ፕሮግራም ክነምፅኣ ኢና። በዚ ከዓ ዝነጅሑ ሰባት፣ ብሓንሳብ ኮይኖም ሰሪሖም ሲ ገለ ነገር ዝገበሩ እሳቶም ከዓ ተመክሮ ክህቡና እዮም። እንሻኣላህ ንመፅኣ ግዜ ክገብራ ኢና። ኣለና፣ ኣነ ከማን ኣለኹ፣ ኣልሓምዱሊላህ። ኣዋ። ካብኣቶም ሓደ እየ። ፅቡቅ። እዚኣ ሕጂ እንታይ ምስለካ? ኩሉ ግዜ፣ ፅቡቅ። እንታይ ኣሽሙ እያ? እዛ ቀዳም ቀዳም ኣላትና። ኩሉ ግዜ ቀዳም ቀዳም ኦኬ። ማለት እዩ። እወ፣ ስለዚ ከምዚታት እናምፃና ኢና ንዛረበሉ። ተረዲእካኒ? እወ፣ ስለዚ ፅቡቅ፣ ፅቡቅ። ፅቡቅቲ። ማሻኣላህ። ግን ሓንቲ ርእስቲ ማሻኣላህ። ሂብና ስለ ንዛረብ ከይተሓዋወሰና ማለት እዩ። እንሻኣላህ። ካልእ ዘይተዛረብኩሞ እንድሕር ኣሎ፣ ምናልባት ናይ ክስታይ ተወሰነት ግዜ እያ፣ ከምዚ ናይ ክስታይ ነዊሕ ወዲእና ኣይትፀንሕን እያ። ትምህርቲ ወሳኒ ስለ ዝኾነ ትምህርቲ ከምዚ ደወልኩሞ ኮርስ ናይ ምሸት እንዳተምሃርካ ክምዕብል ኣለና። ካላስ ምሳይ እታ ክስታይ መደምደምታ። እዋ፣ እዋ። ክንቅፅል ኣለና፣ ክምዕብል ኣለና። ስለምንታይ ፊውቸር ናይ ኤርትራ ናህና ስለ ዝኾነ እቲ ፊውቸር እንኮላይ ናይ ነብስናን እቲ ሌቨል ናህና ላዕሊ ኸይድ፣ ባሕራ ኣብ ዓድና ከዓ ፅባሕ ንጎ ከዓኒ ከም ድላይና ንሰርሕ ማለት እዩ። እው፣ ኣብ ዝኾነ ቦታ እኳ እዩ። ሕጂ እዚ ኣነ ምፅያ ዘለኹ ሕጂ ንምንታይ ምስለኩም ከምዚ ፖለቲካዊ ጉዳይ ዝሓዘ ነገራት ኣይኮነን። እዚ ሕብረተሰባዊ ነገር ኢና ንዛረብ ዘለና። ሕብረተሰባዊ ማለት ሲ መንእሰይ ዘጋጥሞ ነገር ምስ ወፀ፣ ኤኒ ዝኾነ ሰብ ክኸውን ይኽእል፣ ብዘየገድስ ሃይማኖቱ፣ ብዘየገድስ እንታይ ሽሙ ቀቢልኡ፣ ብዘየገድስ ማለት እዩ። እዚኣ ክንሕዛ ኣለና ማለት እዩ። እዚ ሕጂ ብዚ ኣምፂና እዛ موضوع عام هو يا موضوع عام እዩ። السلام عليكم. وعليكم السلام ورحمة الله. وعليكم السلام ورحمة الله. كيفكم؟ تمام؟ أخباركم؟ إن شاء الله كويسين. الحمد لله تمام. تفضلي بخيتة. والله ما شاء الله، مهم شيء እዚ ኣልዒልካዮ ዘለኻ ቶፒክ ኣርእስቲ ብጣዕሚ ኣገዳሲ እዩ። ኣነ እውን ክመሃር እንደ ጸኒሐ ብታሕቲ ኣገዳሲ እዩ። ግን እዚ ሕጂ ጂል ወፂኡ ዘሎ ንስደት ዝገብሮ ኣይመስለንን ንብል ኣነ። ምኽንያት ከ ኣለዎ። ቀደም ንትምህርቲ ኢሎም ዝወፁ ብናይ መንግስቲ ተውፅእ፣ ካብ ትምህርቲ ባዕልኻ ትወፅእ፣ እቲ ኩነታት ደሓን ከሎ ትምህርቲ ካብቲ ዝነበሮም ትምህርቲ ይቐስምሉ ነይሮም ይብል ኣነ ማለት እዩ። ወላ ተደይራኹም ካብቲ ዝርድአኒ ትምህርቲ ቅፅልሉ ነይሮም። ናይ ሕጂ ጅል ግን እዚ መብዛሕትኡ ሕብረተሰብና ብባሕርን ብክንደይ መከራን ስለ ዝወፀ ኣብ ርእሶም ብዙሕ ተፅዕኖ ኣሎ ይብል ኣነ። ንትምህርቲ እውን ዝቕበል ኣይመስለንን ኣነ ይብል። ምኽንያቱ ትምህርቲ ንክትቅበል እንተኮይንካ ሓንጎልካ ነፃ ክትከውን ኣለካ። ካብ ዝኾነ ስትረስ ድዩ ሓሳብ ድዩ ዝኾነ ይኹን ከምኡ ይብል ኣነ። መብዛሕትኦም ናብ ስራሕ ይኸዱ ይብል ኣነ። እቲ ስራሕ እውን ሓደ ንባዕሉ ገንዘብ ክትሕዝ እንተኮይንካ ንባዕሉ እውን እሱ ሓደ ሞያ እዩ። ገንዘብ ሒዝካ ፅባሕ ንጎ ዓድኻ ኣቲኻስ እንታይ ትገብር? እዚ እውን ፅቡቕ እዩ። ግን እቶም ብልሕ ዝበሉ እዮም ገንዘብ ዝሕዙ ዘለዉ። እቶም ካልኦት ትሪኦም መብዛሕትኦም ወላ እቲ ስራሕ እውን ኣይመስለንን። ናብ ናይ ሶሻል እንዳበልካ ናፍትን ናፍትን እንዳኸድካ እቲ መንእሰይ ርእሱ ተላኻቢጥዎ እዩ። ወላሂ ልዓዚም ኣይደኖ ግን ፐርሰንት ክንቦም ኣለና ክንደይ ካብ ሚእቲ በቲ ምንኣሶም ንኣሽቱ እዮም ወፂኦም፣ ትሕቲ ዕድመ እዮም ወፂኦም። መብዛሕትኦም ቴኒጀር ዝወፁ ኣለዉ፣ ትሕቲ ዕድመ ዝወፁ ኣለዉ፣ 20ታት 30ታት ገለ እዚኦም ሕጂ እስካዕ 30 ንኣሽቱ እዮም ዝበሃሉ። ኣብ ትምህርቲ ዓለም ክኾኑ ይግባእ ይብል ኣነ፣ ግን የለውን፣ ጠፊእና ኢና ዘለና እዩ ዝብል ኣነ። እዚ ከዓ እንታይ እዩ እቲ ማፃኣና፣ እቲ ኣዋፃኣናን ኣማፃኣናን እሱ እዩ ማለት እዩ። ኣብ ትምህርቲ ዓለም ሲ ክንደየናይ የለናን እየ ክብል ዝኽእል። ምኽንያቱ እቲ ኣዋፃኣናን ኣማፃኣናን እሱ ተፅዕኖ ኣሎ እየ ዝብል። ኦኬ፣ እቶም ክንደይ ካብ ሚእቲ ኣብ ስራሕ ኣለዉ ተይልካ፣ ኦኬ፣ ፅቡቅ፣ ውሕዳት ክኾኑ ይኽእሉ እዮም። እሳቶም ከዓኒ ንፊቸር ሓሲቦም ፅባሕ ንጎ ዓድና ኣቲና ገንዘብ ክንሕዝ ዝብል እንተኮይኖም ከዓኒ ብጣዕሚ ፅቡቅ። እቶም በላሕቲ ንፊቸር ዝሓስቡ እየ ዝብል። እቶም ዝበዝሑ ግን ጠፊኦም ኣለዉ እየ ዝብል። ወላ ኣብ ትምህርቲ የለዉ፣ ወላ ኣብ ስራሕ ዓለም የለዉ። በቃ ናይ መንግስቲ እንዳበላዕኻ ኣብ ገዛ ተዓፂኻ፣ ኣይ ትምህርቲ ኣይ ስራሕ እዮም ዘለዉ። እሞ እቲ ኤርትራውስ ኣይግድን እየ ክብለካ ዝኽእል። ረቢ የርፍዐልና እሞ እየ ክብለካ ደሊ ኣዳምሶን። ነዚ ከዓ ክትጉስጉሰሉ ኣለካ። ገለ ግሩፕ ድዩ፣ ገለ ጎስጓስ ድዩ፣ ገለ እንታይ ዓይነት፣ ናብ ፅቡቅ መኸዲ እዛ ሎሚ ኣልዒልካያ ዘለኻስ፣ ገለ ነገር፣ ከምዚ ጉጅለ ክትገብረላ ወላ ውድብ ክትገብረላ እየ ደስ ዝብለን እምበር ዳርጋ የለናን እየ ክብል ዝኽእል፣ ጠፊእና። እዎ፣ ሕጂ እንታይ፣ ፅቡቅ ኣላ፣ ባረከላ ፊክ። እዚ ሕጂ ንሕና እንታይ ኢና ንገብር? መባራትዑ ንዕኡ። ሕጂ እቲ ስቕ ኢሉ ዘሎ ከም ትብልዮ ዘለኺ ኣብ ገዝኡ ነተን ዝወሃባ ነገራት እንዳ ዝበልዕ ስቕ ኢሉ ከይተማሃረ ከይበለ ዘሎ ንሱ ተመሊሱ ክሓስብን ክመሃርን፣ እንደገና ናብ ኮርሳት ክኣቱ ንዑ ዝጠቕሙ ነገራት ንዑ ኢና ሕጂ ከነተባብዖ ግባእ። ከምዚ ዓይነት ሰባት እንድሕር ኣለዉ ንምንታይ ከምዚ ዘይትገብር፣ ንምንታይ ከምዚ ዘይትገብር ኢልካ ናይ ምምካር ከዓ ግደ ናይ ኩላትና ክኸውን ኣለዎ። ዝኾነ ማንም ኤርትራዊ ማለት እዩ። ዝኾነ ኤርትራዊ ስኒ ኣብቲ ዘለዎ ቦታ ኩሉ ግዜ ነባራ ኣይኮነን። ፅባሕ ንጎ ዓድኻ እውን ክትምለስ ትኽእል ኢኻ፣ ናብ ካልእ ሃገር እውን። ከም ሰብ መጠን ሕጂ ሰብ ተማሂሩ ኣብቲ ከይድካዮ ዘለኻዮ ዓድስ ናይ ትምህርቲ ቦታ እዩ። ካብኡ ንላዕሊ ናይ ትምህርቲ ቦታ ትረኽበሉ ስኒ የለን። ስለዚ ኣብኡ ከይድካ ኮርሳት ምውሳድ፣ ፍልጠትካ ምምዕባል እቲ ዝበለጸ እዩ፣ እንዳሰራሕካ ከለኻ ማለት እዩ። ጥራሕ ኣብ ስራሕ ከይድካ ትምህርቲ ረሲዕካዮ ጨሪሽካ፣ እዚ ሓደ ጌጋ እዩ ማለት እዩ። ዝኾነ ኮርስ ትወስድ ኣለካ፣ ዋላ ናይቲ ስራሕካ ኣብ ገለ ቦታ ትሰርሕ ኣለኻ፣ ኣማዕብሎ ንዕኡ፣ ብሰርቲፊኬት ደረጃ ኣማዕብሎ፣ ብትምህርቲ ደረጃ ኣማዕብሎ፣ ለቨል ናትካ ሓፍ ክብል እዩ ማለት እዩ። ካብዚ ሓሊፍካ ከኣ እቶም እስኻ ኖ ኖ ኣነስ ትምህርቲ ይመሃር እየ፣ ስራሕ ጥራሕ ይሰርሕ፣ ስድራ ስለ ዘለውኒ፣ ዝዓብዩ ቆልዑ ስለ ዘለዉ፣ ኣብ ኣሕዋተይ ንኣሽቱ ስለ ዘለዉ እንድሕር ትብል ኮንካ ከኣ፣ ሕራይ ንስኻ ከምኡ ኢልካ ነብስኻ ኣብዚ ኣውዲእካ ትሰርሕ ኣለኻ፣ ምእንትኦም ክትብል ነብስኻ ሂብካያ ኣለኻ፣ ጽቡቕ። ስለዚ ንዓኣቶም ከኣ ምሁራት ንኽወጹ ግበሮም ሕጂ። ከማኻ ከይኮኑ ጽባሕ ንግሆ። እዚኣ ደላ ማለት እዩ። ባረከላ ፊኩም። እንድሕር ካልእ ሓሳብ ኣላትኩም ንእሽተይ በስ፣ ኣነ ዳርጋ ወዲእና ስለ ዘለና። እዋ። ንእሽተይ ክውስኸላ ኣስመራ ሓወይ ሓንሳብ። ንእሽተይ ክውስኸላ። ሞራል ሃብዮም እዞም ኣሕዋትና። ሞራል ሃብዮም። እሱ ከዓ ገሊኦም ኣብ ስራሕ ስለ ዘለዉ እዮም። ያ፣ ኣብታ ንእሽተይ ከዓ። ኦኬ፣ ኦኬ። ጠይብ፣ በኺታ፣ እንታይ ሽሙ፣ ኣጠቓልልያ እሞ ቋጽርያ። ያ፣ ቋንቋ ከዓ ኣይሓገዞምን። ሕጂ እዚ ናይ በዓል ዶች ድዩ በዓል እንግሊሽ ደሓን እዩ፣ ብድፍረት ድዩ ወላ ዝነበረካ ድዩ? እቲ እንግሊሽ ጽቡቕ እዩ። እቲ በዓል ጀርመን ድዩ በዓል ስካንዲኒቭያ ድዩ፣ እቲ ካልኦት ካልኦት ቋንቋ ከዓ ይብርትዕ እዩ ኮይኑ ዝስምዓኒ ኣነ። 10 ዓመት ገይሮም ወላ ሓንቲ ቋንቋ ዘይክእሉ ኣለዉ። ወላ ተርጉሙልና ኢንተርፕሬተር ዳበሉ ዝኸዱ ኣለዉ። እዚ ከዓ ቋንቋ ተገዳስነት እንድዩ፣ ናይ ተምሃርካዮ ኣይኮነን፣ ልምዲ እየ ዝብሎ ኣነ። طيب፣ እንሻላ። እዚ ቋንቋ እውን ዓንተ ወይ ገሊጽናዮ ነርና። ቋንቋ ሓደ ካብቲ መዓዊቃት ተባሂሎም ወይ ከኣ እሱ እውን ኣሎ። እወ፣ ንዑ ነቲ ቋንቋ ግዜ ነዊሕ ዓመታት ትወስደሎም። ናዓም፣ ናዓም። ተዛሪብናሉ ነርና። ሕጂ ነዚ ዓንተ ወይ ተገሊጹ ነይሩ። እቲ ቋንቋ እውን ሓደ ካብቲ ተኣሽሙ እዩ፣ ዕንቅፋታት ስለ ዝኾነ። ባረከላ ፊክ። ኦኬ፣ ናይ መጨረሻ ኣስመራ ኣለካ? ሽኩረን በኺታ። ኣስመራ እንታይ ኣለካ? ኣጠቓልላ ማለት እዩ። ናይ በኺታ ሓፍተይ ቅበሎ እንዲና ምኽሪ፣ ግና ሞራል እንዳሃብና ክንዛረብ ከለና ብልጫ ኣለዎ። ስለምንታይ ኣነ ብዙሕ ዓመት ስለ ዝገበርኩ ካብ ዝወፅእ ብዙሕ ለውጢ ካ ርእየ እየ። ኣብቶም ናህና ናይ ብሓቂ ብዙሕ ለውጢ ኣብ ስራሕን ኣብ ትምህርትን ገለ ዝኣተዉ ብዙሓት ርእየ ኣለኹ። ኣብ ኣሜሪካ ድዩ ጀርመን ድዩ ብዙሓት ርእየ ኣለኹ። ለውጢ ንቐፅሎ፣ ሞራል ጥራይ ንሃቦም። ካብ ካልኦት ኣይ ስለ ዘይሰንፉ፣ እንሻላ ሞራል ጥራይ ንሃቦም። ንቐፅሎ እዚ ቶፒክ ከም ዝበለትካ በኺታ ሓፍትና ኣድላይ ስለ ዝኾነ ኣብቲ ናህና ሶሻል ላይፍ፣ ኣብቲ ናህና ሊቨል ናይ ህይወትና፣ ናይ ደቅና፣ ናይ ኩሉ ክንምዕብል ስለ ንኽእል። እዚ ንኹሉ ሰብ እዩ እምበር ንዓና ጥራይ ኣይኮነን፣ ንኹሉ መንእሰይ ኢና ንዛረብ ዘለና። ጀዛኩሙላሁ ኸይረን ያ እኽዋን። ባረከላ ፊክ። ሽኩረን። ሞኔክስ ከእትወኪ ኢለ ግን የለኽን ኣብቲ፣ እስኪ እንድሕር ክትኣቱ ትደሊ ኮንኪ? የለኽን። ኣነ ደልየክስ ኢንቫይት ገብረኪ ደ የለኺ። ሞራል ንሃቦም እያ ትብል ዘላ። ማለሽ ቢዚ ኣላ መስለኒ። ኦኬ። ኣነ ዳውን ገይረ ኣይኮንኩን ኣስመራ ሓወይ፣ ኣብቲ ሓቂ እውን ክንዛረብ ከለና ንኽንፍትሾ ኢለ እየ ኣነ ንኽንፍትሾ። ያ፣ ያ፣ ባረከላ ፊኩም። ኣነ እውን ሓንቲ ካብኦም እየ ክትፈልጥ፣ ኣነ እውን ሓንቲ ካብኦም እየ። ያ፣ ግን ኣነ እቲ ሪያሊቲ ክትዛረብ ከለኻሲ ድኽመታትና ንፍትሽ በሃሊት እየ ኣነ። ድኽመታትካ ክትፍትሽ ከለኻ ከዓኒ፣ ያ፣ ኣነ እውን ሓንቲ ካብኦም እየ፣ ወላ ሓንቲ ዝሓዝክዎ የብለይን። ግን ኣነ ሓንቲ ኣካል ናቶም ስለ ዝኾንኩ ኣነ እንታይ ክንገብር ኣለና? እዛ ገዛ እዚኣ እንድሕር ናይ ከምዚ ይዕቢናያሲ ገለ ነገር ኮርሳት ድዩ ነተን ደቂ ኣንስትዮ ኣብ ገለ ዳኸድና ክልተ ሰለስተ ኮርስ ዳወሰድና እቶም ኣወዳት እውን እንዳሰርሑ ከምኡ፣ እቲ ቋንቋ ወላ ይበርትዕኻ፣ ዝኾነ ኮርስ ክትወስድ ከለኻስ ጽባሕ ንግሆ ዓድኻ መእተዊ ዶ ኾነካ? ሓደ ሰርቲፊኬት ድማ ትሓዞ ኾነካ። ክልተ፣ በዚ ተደኸምካ እውን ሓንጎልካ ድሕር ክቕበሎ ደይከኣለ ገንዘብ፣ ገንዘብ ከዓ ኣገዳሲ እዩ። ገንዘብ ሒዝካ እንድሕር ኣቲኻ ጽባሕ ንግሆ በኺታ። ምኽንያቱ እንታይ እዛ ናይ ገንዘብ ሕጂ ናይ ቢዝነስ ገለ መለታት ሕጂ ንሕና ኣብ ናይ ትምህርቲ ጥራሕ ኢና ንዛረብ ዘለና እምበር፣ ካብዚ ሓሊፉ ከዓኒ ኣብ ካልእ ናይ ንግድን ከመይ ጌርካ ብሓንሳብ ኮንካ ብሓባር ኮንካ ትሰርሕ ገለ ዝብል ከዓ ከም ፕሮግራም ክነምፅኣ ስለ ዝኾንና ንሽዑ ክንገድፋ ማለት እዩ። ስለዚ ሽኩረን ባረከላ ፊኩም። ናይ ዓንተር ዘማን ትብሎ ነገር ኣለካ ናይ መጨረሻ? كلمة أخيرة، كلمة أخيرة። እቲ ዝበለቶ ሓፍትና ኣይሰሓትን እንድዩ። ኩሉ ግዜ ንኽትዕሪ ተኾይንካ ዋላ እቲ ሕማምካ ከተምፅኦ ኣለካ ነምፅእ ኣለኹ። ግን እንታይ ኣለና ሕጂ ትደልየና ዘሎ ኣዳም ሰም ሓቢቢ? ምኽንያታት ምፍጣር ጌጋ እዩ። ምኽንያት ትፈጥር ተኾይንካ ኣይትምዕብልን ኢኻ። ሕጂ ቀደም ከምዚ ኣይበሃልን እዩ። ኣነ ድብል ሓቦ ዘለዎ ሰብ ክበፅሕ ተይሉስ ይበፅሕ እዩ። ወላ ፍሉይ ምኽንያታት እንዳሎ እቲ ሓቦ ክትህሉ ኣለዋ፣ እቲ ድልየት ክህሉ ኣለዎ፣ እቲ ፕላን ክህሉ ኣለዎ። ሓቦን ድልየትን ፕላን እንድሕሎ ክትበፅሑ ኢኹም። ዝኾነ ሰብ ክበፅሕ እዩ። ኣስመራ ኻ ዳሕረይ ክንዛረብ እንዲና። ኣብ ስዑድያ እስትስማር ሪያዲ ዝበሃል ጀሚሩ ስለ ዘሎ ሓይሊ ገንዘብ ኣለካ ንዓ ሕጂ እስትስማር ሪያዲ ዝበሃል ኣሎ፣ ንዓ ኣብ ስዑድያ ብዙሕ ገንዘብ ኣሎ ንዓ ብላዕ። ሰላም ዓለይኩም። طيب وعليكم السلام። እዚኣ ኸ እንሻላ ከም ተኣሽሙ ዓንተር ዘማን ዝመፅእ ዘሎ ቀዳም ትሸርሓልና እንታይ ዓይነት እያ እዚኣ፣ እዚ ዓይነት ዕድላት ማለት እዩ ከመይ ምዃኑ እንሻላ ትሸርሓልና ማለት እዩ። እንታይ እንታይ የድሊ። በስ ሕጂ ኩሉ ግዜ ሰዓት 11 ኢና ንጅምር። 10 ኢልና ነርና ግን ሰባት ኢሎም ቁሩብ ኣቐድም ደይተብልዋ ናይ ንጎ ኮይናትና ኢሎም። ሕጂ 11 ብናይ ኤርትራ ኣቋፃፅራ ንጅምራ ማለት እዩ። ክሳብ 12 ዝኸውን ንዛረብ። እዚኣ ቀዳም ቀዳም እያ። እዋን ስራሕ ደገ እንዲ ላኪን ክንማወት ኢና እንሻላ። ኣብ ደገ ወላ ኣብ ደገ ከለና ክንኣቱ ኢና እንሻላ። ኣብሽር። 11 ብኣኹም ኳ 11 ማለት እዩ እንሻላ። ስለዚ ኩሉ ግዜ ከመይ ሓዲርኩም እያ ትብል፣ ፅቡቅ ሓዲርኩም ክትኮን ተስፋ ገብር። ስለዚ ከመይ ሓዲርኩም ናይ ሎመዓልቲ፣ ነቶም መንእሰያት ሞራል ክንኮኖም እቲ ትምህርቲ ክወስዱ ኣብቲ ዘለዎ ክዓብዩ፣ እቲ ካልእ ዘሽቅሎም ነገራት ዘይጠቕሞም ነገራት ገዲፎም ኣብቲ ዝጠቕሞም ነገራት ሓደ ነገር ክኾኑ ላዕሊ ምስ በፅሑ ድሌቶም ካብኡ እኒኦ ግበሩ። ግን ኣትሊስት ክንሕግዞም ከም ዘለና እቶም ነብስኹም ኣወፊኹም ቤተሰብ ክትረዱ ኢልኩም ኣብ ስራሕ ኣትዮም ዘለኹም ድማ ነመጉሰኩም። መጀመርያ ብጣዕሚ ንፉዓት። ቤተሰብ ኩሉ ግዜ ክሕገዝ ዝግብኦ ስለ ዝኾነ፣ ክሕግዞ ዝኽእል ካ ንስኻ ኢኻ ማለት እዩ። ከም ሓደ ሓላፊ ናይታ ቤተሰብ ኮንካ ማለት እዩ። ከም ሓው፣ ከም ጓል፣ ጓል እውን፣ ጓል ኣንስተይቲ እውን እንተኾነት ማለት እዩ። ግን ኣብዚ ሕጂ እንታይ ኢና ንዓኹም ከዓ ንመኽረኩም፣ እቶም ብድሕሪኹም ዘለዉ ስድራ ቤት፣ እቶም ኣቆልዑት ንሳቶም ምሁራት ኮይኖም ክወፁ ናትኩም ሓላፍነት እዩ። ጥራሕ በሊዖም ሰትዮም ዘይኮነስ ምሁር ኮይኑ ንሱ ከተውፅኦ ክትክእል ኣለካ ማለት እዩ። ተማሂሩ ኣብ ዝብፃሕ በፂሑ ብድሕሪኡ ንሱ ነታ ቤተሰብ ተመሊሱ ዝሪኣ፣ ዓብዪ ለቨል በፂሑ እውን ትሪኦ ክኸውን ይግባእ። እዚ ፃማኻ ረኺብካ ማለት እዩ እንሻኣላ። ስለዚ በዚኣ ክንውድኣ ማለት እዩ። ኣዳምሶን ኣብዚ ናይ ሓዋላ ኤርትራዊ ቀዳማይ ብሓዋላ ተፈሊጡ ኣሎ። እዚ ሓዋላ መንእሰይሲ ሰሪሑ ዘይሰርሐሲ ሓታ ደቂሱስ ንፅባሒቱ ተሲኡስ ብሓዋላ ሓስብ ኮይኑ ብሓዋላ ሓዋላ በቃ ዝሓዝናዮ ዝረምሰስናዮስ ኣብ ሓዋላ ኮይኑ ሓደ ወፅእ ሊብያ ኣሎ፣ ሓደ ሱዳን ኣሎ፣ ሓደ እዚ ኮይኑ ኣሎ፣ ሓደ እዚ ሓሚሙ፣ ሓደ እዚ ፀሚሙ። እዚ ሓዋላ እውን ኣዳኺሙ እዩ ዘሎ። ወላሂ ዓዚም طيب። ረቢ ሰብሪ ሃበና። እንሻላ እዚ ረቢ እዚ እንታይ ሽሙ ሕጂ እንታይ ምስለኩም ኣብዚ ሓሳባት ነምፅኦ ብዛዕባ እዚ ከማን ክዝረብ ግቡእ እዩ ንብሎ ነገራት ኣብዚ ክንዛረበሉ ኢና። እዚ ማሕበራዊ እዩ። ኩሉ ግዜ ኣብዚኣ ክነጠቓልላ ማሕበራዊ፣ ሃይማኖታዊ ይኮነን ግን ማሕበራዊ እዩ። ቀቢላዊ ይኮነን ማሕበራዊ እዩ። ዓመተን ንሕና ከም ኤርትራውያን ጉዳይና ንዛረበሉ ጥራሕ እዩ። እዚኣ ክትፈልጥዋ ማለት እዩ። ስለዚ ባረከላ ፊኩም ጀዛኩም ላ ኸይሩም። እቶም ዘይተዛረብኩም ከዓ ንኤምቢ ከማን ነመስግኖ። መጀመርያ ሓሳባት ይብና ሙንላይት ኣብ ስራሕ ስለ ዘሎ ካልእ ግዜ ክንዛረቦ ኢና ማለት እዩ። ስለዚ ሽኩረን ብለኩም በዚ ክንውድእ ኢና ማለት እዩ። በዚ ወዲእና ኣለና እንሻኣላ። ንኩላትኩም ባረከላሁ ፊኩም ማለት እዩ።